ከም ዘለኺ ሓደ ሓደ ግበር፣ ሓደ ሓደ። እቲ ዝፀሓፎ ኸ ኣይረኣየክን ነይሩ? ይረኣየኒ እምበር ነይሩ፣ ግን ኣነ ቁሩብተይ ንፍዕቲ ይኮንኩን ኣብ ቴክኖሎጂ። እዚ ኩሉ መፅሓፍ ፅሒፍኪ፣ እዚ ኩሉ እንታይ መዓት እዩ? ኣይነበርኩን። ብመሰረቱ ኣብ ፓልቶክ ኣይነበርኩን ኣነ። እስከ፣ እወ፣ ሕጂ ርእየዮ፣ እዚ ሓደ ሓደ ፀሓፊ ገለ ኢልካኒ፣ ግን እቲ መፅሓፊ ክስታይ ሲኣቱ እንድየ፣ ዙም ኣትየ እኮ ኣኼባታት እገብር እየ፣ ግን ኣብ ከምዚ ፓልቶክ እዚ ፓልቶክ እዩ ፍልይ ዝበለ እዩ። ዙም ቀሊል እዩ፣ ዙም ንህራ። ኤኒወይ፣ ደሓን እንድሕር ከምኡ ኮይኑ፣ ዋላ በዚኣ ብቴሌፎን ፅቡቕ ሰምዑ ከለዎ እሞ፣ በዚ ክንጅምር ንኽእል ኢና። በዛ ቴሌፎን ክንጅምሮ ንኽእል ኢና። ሕራይ፣ እዚኣ ክሳዕ ማስተር ዝገብራ። በቃ፣ ደሓን ዕድል ክንበኪ ኢና። ሕጂ ትሰምዑዋ እንተለኹም፣ እስከ ኩልኹም ሓደ ሓደ ፅሓፉ። እዚኣ ዘለኹም እስከ ትሰምዑዋ እንተለኹም ፅቡቕ ሓደ ሓደ ፅሓፉ። ሰምዑ ኩሎ ሕጂ ፅቡቕ ኣለዎ። ሕጂ እንታይ ኢና ምስለኪ፣ እዚ ዝበልክዮ፣ ኣብዚ እውን ኣሎ ሓደ ብፃይና ዮሃንስ መን እዩ፣ ስኒትና ኢሉ ኣትዩ ዘሎ። እንድሕር ክቐድሖ እዩ እሞ፣ ናብዚ ብፌስቡክ ወይ ብዩትዩብ ኣብ ካልእ መዓልትታት ክተሓላልፎ ፈቓደኛ ኮይኑ ኣሎ። ምሳና ኣሎ። ትፈልጥዮ ዲኺ ዮሃንስ ጸጋይ? ስኒትና.com ዝብል ኣይፈለጥክዎን። ዌብሳይት ኣይትፈልጥያን ኢኹም? እሱ እውን ተጋዳላይ ነበረ እዩ። ተጋዳላይ ከማኺ ምሳኺ እዩ። ሕጂ ንሱ ክጅምሮ እዩ፣ ክቐድሕ ክሓቶ እየ። ግን ንስኺ ሕጂ እንታይ ሕጂ ክንጅምሮ እሞ ንጀምሮ ዶ ሓቂ? ድሌት ተዳሊኺ ዲኺ ዘለኺ? እወ፣ ኣነስ ተዳልየ ኣለኹ፣ ክዛረብ እኽእል እየ። በቃ እሞ ሕጂ ምን ኢንደኬ ሓንሳእ እሞ ኢንደኬ መኽፈቲ ትግበረልኪ ክተፋልጠኪ። እዚ ኢንደኬ ንዒ ሓንሳእ ተላለያ። ጆን ከዓ ሬዲ ይኹን እሞ ወፅን ኢና። ኢንደኬ ከዓ ትርሓስ ተኽላይ ትበሃል፣ ትፈልጥያ ትኾኒ ኢኺ፣ ኣብ ሽወደን ዘላ። ትርሓስ ተኽላይ ኣብ ሽወደን ኣላ። ትርሓስ ተጋዳሊት እንዲ ሓቂ? እወ፣ ተጋዳሊት እያ። እወ፣ እወ፣ ክሳይ ከማን ኣዛሪብያ ከማን ፈልጥ እየ ሓንቲ መዓልቲ ናይ ሓፃር እያ እምበር። ሕጂ ንዒ ኢንደኬ ደይብ እሞ። ኢንተርቪው ከዓ ሰሚዐያ ኣለኹ። ዕቱብ ዝኾነ ኢንተርቪው፣ ፅቡቅ እያ ከማን ትዛረብ። ሕጂ ስምዕያ ንዒ ኢንደኬ ክትዛረበኪ እያ። ሳራ፣ እንኳዕ ደሓን መጻኺ። ከመይ ኣለኺ? ብቴሌፎን ተዘራሪብና ነርና ክልተ ግዜ ማለት እዩ። ሓደ ግዜ ኣንቴኒዮ ራኺብና፣ ሓደ ግዜ ከዓ ምስ ጆን እታ መፅሓፍ ናባይ ሰዲድዋ ማለት እዩ። ገለ ውሕዳት መፅሓፍቲ ዘኪርክኒ? ያ፣ ዋላ በስመራ እውን ትዝክርኒ ኢኺ። ንረአ ነርና። ኣነ ንስራሕ ክኸይድ ከለኹ፣ ንስኺ ከዓ ንላዕሊ። ፅቡቅ ገይረ ዝክረኒ ሓሲና። ከመይ ኣለኺ ኸ? ፅቡቅ ኣለኹ፣ ደሓን፣ ኣምላኽ ይመስገን። ከመይ ትኾኒ? ፅቡቅ። ኦኬ፣ እሞ ትርሓስ ጀምር ኣላልያ እሞ እዚኣ ኩነታት ያለ ድሓር ክጅምሮ ማለት እዩ። ጆን ኦልሬዲ ፌስቡክ ክተሓላልፎ ክፍትን እዩ። ይቐድሖ ኣሎ። ሎሚ ፅናሕ በሎ በል። ኦኬ፣ ፀኒሑ ከመሓላልፎ። መጀመርያ ጋሻና ኮንኪ ስለ ዝመጻኺ ብጣዕሚ ነመስግነኪ። ሰራ ሓፍተይ፣ ነዚ ዝተገብረልኪ ዕድመ ተቐቢልኪ ኣብዛ ገዛና ኩሉ ተመክሮታትኪ፣ ነቲ ዝፀሓፍክዮ ሕቶታት ተዳሃለዎም ክትምልሲ ፍቓደኛ ኮንኪ ስለ ዝመጻኺ፣ ብሽመይን ብሽም ገዛ ናይ ኩሎም ናይዚ ኣባላት ነመስግነኪ ማለት እዩ። ብድሕሪኡ እዛ መፅሓፍኪ ብዙሕ ሰብ ኣንቢብዋ፣ እቶም ብዙሓት ከዓ ኣዝዮም ኣድኒቖምኺ ማለት እዩ። ኩሉ ነቲ ታሪክ ከምቲ ዘለዎ፣ ነቲ ሕሉፍ ናይ ቃልሲ ተመክሮ ናይ ኩሉ ተጋዳላይ ማለት እዩ፣ ብሰፊሑ ነቲ ሓቅታትን ነቲ ጉድለታትን፣ ስፔሻሊ ከዓ ንደቂ ኣንስትዮ፣ ከም ደቂ ኣንስትዮ ነቲ ዝሓለፍኦ ብድሆታት ከም ዘለዎን ኣመቂርኪ ስለ ዝፀሓፍክዮ፣ ዳርጋ መዓልታዊ ኣብዚ ገዛስ ትዝከሪ ኢኺ ማለት እዩ። ኩልና ኢና ንዝክረኪ፣ ነድንቐኪ፣ ነኽብረኪ፣ ኣዝና ከዓ ንፈትወኪ ከም ሓፍትና፣ ከም ብፀይትና ማለት እዩ። እቶም ዘይትፈልጥዋ ድማ፣ እቶም ነታ መፅሓፋ ዘየንበብኩም፣ እታ መፅሓፋ ጸላም ሳንዱቕ ትብል፣ ሓፍትና ብፀይትና ሳራ በላይ ዝፀሓፈታ መፅሓፍ እያ። ባዕላ ከተላለየኩም እያ፣ ናታ ባክግራውንድ ይኹን ብዛዕባ እቲ መፅሓፍ እውን ኣሕፅር ኣቢላ ክትነግረና እያ። ቅድሚኡ ግን እዚ ዕለት ማለት ክልተ ነገር ኣቐድም ኣቢልካ ከዓ ንእሽተይ መእተዊት እንተገብር ኩሉ ፍቓደኛ እንተኾንኪ ማለት እዩ። እቲ ሓደ ዓቢ ዕለት እዩ። ብኣብ ፈንቅል፣ ከም መእተዊ ማለት ንእሽተይ እንታይ ይመስል ነይሩ፣ ከም ተመክሮኺ እንተዘከርክዮ ደስ ዝብል ክዝከር ዘለዎ ዕለት ስለ ዝኾነ ማለት እዩ። ካልኣይቲ ድማ፣ ኣባ ኣንጤኔዎስ ኣቦና፣ ክቡር ኣቦ፣ ኦልረዲ ካብዛ ዓለም ብህይወት ካብ ዝሓልፉ ሓደ ዓመቶም መሊኡ ስለ ዘሎ፣ ኣብ ኩሉ ይበዓል፣ ይዝከሩ እውን ስለ ዘለዉ፣ እንተዘከርክዮም ከም ኣቦ ሃይማኖት፣ ከም ኣቦ ፍትሒ፣ ከም ኣቦ ርትዒ፣ ከም ኣቦ ሓቂ ድማ እንተዘከርክዮም ደስ ይብለኒ። በዚአን ጌርኪ መእተዊ እንድሕር ጌርክልና ማይክ ንዓኺ ክገድፈልኪ እየ ሳራ ሓፍተይ። ንኹልና ጽቡቕ ምሸት ክኸውን ከኣ ተስፋ ይገብር። ደጊመ ድማ ኣቐዲመ ከኣ ዝረሳዕክዎ ንሓውናን ብጻይናን ዮሃንስ እውን ከመስግኖ እፈቱ። ነቲ ኩሉ ዝገብሮ ኣበርክቶ፣ ነቲ ኩሉ ብፓልቶክ ይኹን ብኻልእ ዝካየድ ናይ ደለይቲ ፍትሒ፣ ናብ ኩሉ ናብ ዩቱብ ይኹን ናብ ስኒትና.com፣ ንቐጻሊ ንታሪኽ እውን እስንዶ ስለ ዘሎ ነቲ ዝገብሮ ኣበርክቶ ድማ ደጋጊመ የመስግኖ። ሰላም ከኣ ክቡር ሓውና ዮሃንስ። ሕጂ መድረኽ ንዓኺ። ቴንክ ዩ፣ የቐንየለይ ከኣ ገዛና ኩልኹም። ቴንክ ዩ። ኦኬ። የቐንየለይ ትርሓስ። ሳራ ናባኺ ሕጂ። ሕራይ፣ የቐንየለይ ኣሰፋው። ኣነ ኸኣ ኣብዚ ናይ ፓልቶክ ተመክሮ የብለይን፣ ኣይጸናሕኩን ኣብ ከምኡታት። ይቕሬታ፣ ናይ ቴክኒክ ጸገማት ኮይኑ ብቴሌፎን ንዛረብ ኣለና። ግን እቲ ዋና ነገር መልእኽቲ ምትሕልላፍ እንድዩ። ብምሉእኩም ነዚ መደብ እዚ ዕዉት ንክኸውን ንዓይ ዓዲምኩም ኣብዚ መድረኽ እዚ ዝጸዋዕኩምኒ ትርሓስ፣ ኣሰፋው፣ ዮሃንስ፣ ኩልኹም እቶም ካልኦት ከኣ ዘይፈለጥኩኹም እሞ ብሕጂ ዝፈልጠኩምን ዝላለየኩምን ገነት ብምሉእኩም ብጣዕሚ እየ ደመስግነኩም። የቐንየለይ፣ ክብረት ይሃብ። እዚ ቀሊል ባይታ ኣይኮነን። ንዓይ፣ ንሓፍትኹም ከምዚ ዓይነት ዕድመ ጌርኩም ብዛዕባ መጽሓፈይ ንኽላለ ምግባርኩም ብጣዕሚ እየ ደመስግነኩም። ትርሓስ ይኹን ካልኦት ይኹን ብምሉእኩም ማለት እዩ። ስለዚ ናብቲ ዋና ነገር ክኣቱ፣ ከምቲ ትርሓስ ዝበለቶ እውን ናይ ኣቦና ኣንጠንዮስ ዓመቶም እዩ ዝበለቶ። ኣነ እውን ኣብዚ ዕለት እዚ ኣብዞም ክቡር ኣቦ፣ እዞም ሕፉር ኣቦ፣ እዞም ናይ ብሓቂ ተቓላሳይ ኣቦ፣ ኣብ ናቶም ዓመት ከማን ብኣጋጣሚ ምዕዳምኩም ከማን ንዓይሲ ዝዓቢ ክብረት እዩ። ንዓይ ዝበቅዕ ማለት እዩ፣ ኣነ ክንድኦም ኣይኮንኩን፣ ጥቓ ጥቕኦም ዝቐርብ ከማን ዓቕምን ብቕዓትን የብለይን ኣነ። እሶም ብኹሉ ነገርሲ ውፉይን ንመስዋእቲ ዝተቐረቡን ሰብኣይ እዮም ነይሮም። ስለዚ በዚ ኣጋጣሚ ኣብዛ ዕለት እዚኣ ምብዓላ እውን ንዓይ ድርብ ዝኾነ ዓወት እዩ ወይ ከዓ ድርብ ዝኾነ መልእኽቲ እዩ ዘለዋ እሞ፣ ብዘይ መጠን እየ ዝሕጎስን ዘመጉሰኩምን ከዓ ንዓኻትኩም። ሕጂ ኣብ ናተይ ተመክሮ ክኣቱ እንድሕር ኮይነ፣ ኣነ ተጋዳሊት ህዝባዊ ግንባር እየ ነይረ። ኣብ ደቀምሓረ ዓብየ፣ ከም ዝኾነ ኤርትራዊ ሰብ ምስ ኣቦይ፣ ምስ ኣደይ፣ ምስ ኣሕዋተይ፣ ምስ ጎረባብተይ ሰላማዊ ጽቡቕ ናብራ ዝነበረኒ ማለት እዩ። ሃብታማት ኣይኮናን፣ ግን ማእከላይ ስድራ ቤት፣ ኣብ ማእከላይ ስድራ ቤት ተወሊደ ዝዓበኹ። ኣቦይ መምህር እዩ ነይሩ፣ ናይ ስኩል መምህር፣ ገሊኹም ትፈልጥዎ ትኾኑ፣ መምህር በላይ ገብረሂወት ይበሃል፣ ናይ ቁጽሪ መምህር ነይሩ። ደሓን ዝኾነ ህይወት ነይሩና። ኣጋጣሚ ኮይኑ ግን ንህይወትና ዝቕይር ፍጻመ ከዓ መጺኡ ኣብ 1978፣ ከሕጽረልኩም ኢለ እየ ንሜዳ ተሰሊፈ። ከምቲ ደቂ ደቀምሓረ ብምሉእና ተጓሕጒሕና፣ ሰለስተ ዝነበሮ ገዛ ብሰለስተ፣ ሸውዓተ ዝነበረ ገዛ ብሸውዓተ፣ ሓሙሽተ ዝነበረ ብሓሙሽተ እዩ። ብምሉእ ተጓሕጒሑ ዝኸደ ሰብ ብምሉእና ከዓ ተጓሕጒሕና። ኣነ ንገዛእ ርእሰይ ምስ ሰለስተ ኣሕዋተይ ከይደ፣ ካልኦት ጎረባብተይ ከዓ ምስ ሓሙሽተ ምስ ሽዱሽተ ከይዶም ዘይተመልሱ ከዓ ብዙሓት እዮም። ስለዚ እቲ ትዕድልትና ሽዕኡ፣ እቲ ሕማቕ ንፋስ ናይ ሰብዓታት ዝነፍስ ነበረ። ንሕና ኣብ ዓድና ቀሲንና ከም ካልእ መንእሰይ ኣብ ካልእ ሃገር ዝነብር ክንመሃር፣ ክንሰርሕ፣ ክንምርዖ፣ ክንድርዖ፣ ክንወልድ ዕድል ኣይነበረናን ንሕና። እታ ሓንቲ ዕድል ዝተዋህበትና ወይ ኣብ ትሕቲ ጸላኢ ዝነበሮ ቦታ፣ ትሕቲ መግዛእቲ ኮንካ ምዩቕ እንዳበልካ ምንባር፣ ኣብ ጥቓ ሞት ማለት እዩ፣ ወይ ከዓ ንገድሊ ኬድካ ከዓ ኣማውታኻ ምቕያር። ክልቲኡ ሞት እዩ። ግን እቲ ሓደ ሞት ንሃገራዊ ናጽነት ተባሂሉ፣ እቲ ሓደ ሞት ከዓ ኣብ ትሕቲ ጸላኢ ኮንካ ትሞቶ እዩ። ስለዚ እዘን ክልተ ምርጫ እየን ንመንእሰይ ኤርትራ ነይረንኦ። ዝሓሸት ዝበልክዋ ምርጫ መሪፀ ንሜዳ ከይደ። ኣብ 78 ምዝላቕ ማለት እዩ። እታ መፅሓፈይ እውን ካብዚኣ ትጅምር፣ ካብ ምዝላቕ እያ ትጅምር። ኣጋጣሚ ኮይኑ ግን ተጋደለ ሰብ ንስደት ክኸይድ ኣይግብኦን እዩ ነይሩ። ምክንያቱ ንኸይስደድ ኢሉ እዩ ተጋዲሉ፣ ወይ ከዓ ነቶም ካልኦት ንኸይስደዱ ባይታ ከጠጥሓሎም ኢሉ እዩ ተጋዲሉ። እቲ ዝተጋደለ እሞ ናፅነት ከርክብ ዕድል ዝረኸበ ተጋዳላይ ንስደት እንድሕር ኣምሪሑ ግን ኩሉ ነገር ፅቡቕ ከም ዘይከደ ንምግምጋሙ ኣየፀግምን ማለት እዩ። ስለዚ ከየንውሓልኩም ዘረባ ኣሕፅር ኣቢለ ነዚ መስል። ኦኬ፣ ታንክ ዩ። ታንክ ዩ ሳራ። እወ፣ እቲ መእተዊ ባክግራውንድ ሂብክና። ብዛዕባ እታ መፅሓፍ ከ፣ ናብታ መፅሓፍ እንታይ እዩ እታ መፅሓፍ ክትፅሕፍያ ዝደፋፍኣኪ ወይ ነዚ ዓይነት ዓይነታት ተራርኻ ዝትረኻ ዝመረፅክዮ ሲ ስለምንታይ እዩ? እቲ ጸላም ሳንዱቕ ኢልኪ ዝመረፅክያ ብምንታይ ምኽንያት እዩ? ንዕኡ ከዓ ኣብርህ እንተብልክልና ስጋብ ሕቶን መልስን ንገብር ሲ ብኡ ትቐፅል ሓንሳእ። ክሓትኹ እዮም ትርሓስ እውን ዘለኪ ሕቶ ትሓትያ ትኽእል ኢኺ። ንዕኡ እሞ ኣብርህልና ቅድም። ሕራይ፣ እታ መፅሓፍ እውን ኣብጻ ገይረ። ጽቡቕ ሕቶ እዩ ኣሰፋው። እወ፣ ኣነ ኩሉ ግዜ፣ ቆልዑት ኣለውኒ፣ ሰለስተ ቆልዑት። ደቀይ ኣዕብየ ኣብ ዝብጻሕ ምስ ኣብጻሕኩ ማለት እየ፣ ከምቲ ኩሉ ሰብ ንውላዱ ዝምነ ይኮንኩን ኣነ። ከም ዝኾነ ሰብ፣ ከምቲ ጽቡቕ ንውላዱ ዝምነ፣ ደቀይ ኣብ ደሓን ደረጃ ምስ ኣብጻሕኩ፣ ብውሕዱ ከዓ ሰለስተ መፅሓፍ ከዓ ክፅሕፍ እየ ኢለ ይሓስብ ነይረ ኣብ ሓንጎለይ። ኩሉ ግዜ ነይሩኒ፣ ሕልሚ ነይሩኒ። መፅሓፍ ዝፅሕፉ ሰባት ብጣዕሚ እዮም ደቕንኡኒ። ንሕና ንዝፀሓፉልና ምንባብ የና። እቶም ንክትፅሕፍ ግን ክንደይ ዲሲፕሊን እዩ ዝሓተካ። ስለዚ ኩሉ ግዜ እንታይ እየ ዝብል ነይረ? መፅሓፍ እዚ ክፅሕፍ ኣለኒ። ሓድጊ እዩ መፅሓፍ። ቆልዓ ኩሉ ሰብ እዩ ዝወልዶ። ኩሉ ክወልድ ይኽእል እዩ፣ ብገለ ምኽንያት ተዘይተፀጊሙ ሓደ ክልተ። መፅሓፍ ግን ኩሉ ሰብ ኣይኮነን ዝፅሕፎ። ዓቢ ክእለት እዩ ዝሓተካ። መፅሓፍ ምፅሓፍ፣ ንሓደ ኣንባባይ ኣብ ዓንቃሪቦ የእቲኻ፣ ምሳኻ ከም ድቁረን ጌርካ፣ ፈጺሙ ካባኻ ከም ዘይፍለ ብመንፈስን ብኣካልን ክትገብሮ፣ እዚ ፍሉይ ተውህቦ ይሓተካ እዩ። ኣነ፣ ፍሉይ ተውህቦ ስለ ዘለና ኣይኮንኩን። ጋዜጠኛ እየ ነይረ። ጋዜጠኛ እየ ነይረ ኣብ ድምፂ ሓፋሽ። ዝበዝሐ ዕድመይ ካብ 88 ወርሒ 6 ኣብ ድምፂ ሓፋሽ ጀሚረ፣ ኣብ ሜዳ ከለና ማለት እዩ። ብድሕሪኡ እውን ድሕሪ ናፅነት ቀፂልና ንኣስታት 20 ዓመታት፣ 5 ወይ 6 ዓመት ዝኾና ድማ ኣብ ጋዜጣ ሓዳስ ኤርትራ ቀዋሚ ዓምዲ ነይሩኒ። ግን እዚ ክብል ከለኹ ኣነ ጋዜጠኝነትን መፅሓፍን ፈፂሞም ዘይራኸቡ ክልተ ዓውዲ እዮም። ጋዜጠኛ ስለ ዝነበርካ መፅሓፍ ክትፅሕፍ ትኽእል ኢኻ ማለት ኣይኮነን። ምኽንያቱ በበይኖም እዮም፣ ኣይራኸቡን እዮም። ጋዜጠኛ ንሓደ ፍጻሜ፣ ኣሕፅር ኣቢሉ ናብ ህዝቢ ወይ ናብ ሰማዕቲ ጸብጻብ ዘቕርብ እዩ። ጽማቕ ሓበሬታ፣ መዓስ፣ ኣበይ፣ እንታይ፣ ብኸመይ ተፈጺሞም ንዝብሉ ፍጻሜታት ጠርኒፉ ናብ እዝኒ ሰማዕቲ ዘብጽሕ፣ ሓደ ሞያ እዩ። ጸሓፋይ ምዃን ግን ዝርዝር ሓበሬታ ካራክተር፣ ነቶም ንስኻ ትፈጥሮም ካራክተራት ናታቶም እንታይ ይመስሉ፣ እቲ ሴቲንግ ንባዕሉ ኣብ መዓስ ዓመተ ምህረት ኢኻ ትጽሕፎ ዘለኻ፣ ነቲ ሴቲንግ ንስኻ መሪጽካዮ ዘለኻ ድማ ንዕኡ ዝመስል፣ ክዳውንቲ፣ ንዕኡ ዝመስል ኣልባሳት ወይ ንዕኡ ዝመስል፣ ኣዘራርባ፣ ላሃጃ፣ ናይ ሽዑ ዝነበረ ኩነታት ከዓ ኩሉ እዚ ከተምጽኦ ክትክእል ኣለካ። ነቶም ንስኻ ዝፈጠርካዮም ካራክተር ከዓ ምስ ኣንባባይ ትንፋስ ከም ዝህልዎም ክትገብሮም ኣለካ። እንተዘይኮይኑ እቲ ኣንባባይ ከም ተራ ጽሑፍ ወይ ከም ተራ ፍጻሜታት ርእዩ ኣይከንብበካን እዩ። ምኽንያቱ ኣይቆረንካዮን፣ ክትቆርኖ ክትክእል ኣለካ። ስለዚ ነዚ ክትገብር፣ ሓያል ዝኾነ፣ ጻዕርን ድኻምን፣ ስነ ስርዓት ዲሲፕሊንን እዩ ዘድልየካ። ወላ እዚ ዓበይቲ ጸሓፍቲ ንባዕሎም እንታይ እዮም ዝብሉ ሲ፣ ክትጽሕፍ ድሕር ኮንካ ሓደ ንፉዕ ኣንባባይ ክትከውን ኣለካ። ብውሕዱ 4 ሰዓት ከንብብ ክትክእል ኣለካ ኣብ መዓልቲ። ኮፍ ናይ ምባል ክእለት ከኣ 4 ወይ ልዕሊ 4 ሰዓት ከኣ ኮፍ ኢልካ ናይ ክትጽሕፍ ከኣ ዓቕሚ ክህልወካ ኣለዎ። ኮንሰንትሬት ክትገብር ወይ ከኣ ፎካስ ወይ ከኣ ኣድህቦ ክትገብር እንድሕር ኮንካ። እዘን ክልቲኤን እዚኤን ክትገብር ዘይትኽእል ተኾንካ ክትጽሕፍ የጸግመካ እዩ። ስለዚ መጽሓፍ ክጽሕፍ ኢለ ክሓስብ ከለኹ ኣነ ብዙሕ ግዜ ኣብ ከምዚ የድህብ ነይረ። ጸሓፍቲ ከመይ ገይሮም ይጽሕፍዎ? ውህሉል ሓሳባት ከመይ ጌርካ ትወስድ? ከመይ ገይሮም እዮም እቶም ካራክተር ዝፈጥርዎም፣ ምስ ኣንባባይ ዘራኽብዎም? ቅድሚ እቲ፣ ኣነ ወላ ኣብቲ መእተዊ ናይ መፅሓፈይሲ ጠቒሰዮ ነይረ። ኣብቲ መእተውስ እዛ መፅሓፍ እዚኣስ 2010 ኣብ ስደት ምስ ተረፍኩ ኣነ ሽዑ እየ ጀሚረያ። ሽዑ ጀሚረያ ኩሉ እቲ ስከሌተን ኣውፅኤዮ ነይረ። እንታይ ክብል ከም ዝደለኹ እቲ ኣስከሬን ሰሪሐዮ ነይረ። ሕጂ ንጓለይ ሂበያ። ጓለይ፣ ደቀይ ብጣዕሚ እዮም መፅሓፍቲ ዘንብቡ። ኣነ እውን የንብብ እየ። ሕጂ ምስ ሃብክዋ እንታይ ኢላትኒ? መጀመርያ ጓለይ ኣርት ዝገበረለይ ማም ኢላትኒ፣ እዚኣ መፅሓፍ ኣይኮነትን ኢላትኒ። It's a summary of a book። ፅሟቕ ናይ መፅሓፍ እያ እምበር መፅሓፍ ኣይኮነትን። ምክንያቱ እቶም ካራክተር ኣይዛረቡን እዮም ዘለዉ ኢላትኒ። እቲኦም ኮትስ ፍርሒ እውን ዘለዋ ትመስል እታ መፅሓፍ ኢላትኒ። ቁጥብቲ መፅሓፍ እያ፣ ዕቅብቲ መፅሓፍ እያ። ስለዚ ሲ እንተ ደኣ መፅሓፍ ክትከውን ኮይና እቶም ካራክተር ኣዛርብዮም፣ ስጋ ኣልብስዮም፣ ህይወት ዝርእሎም። ስለዚ ካብዚኣ ተበጊሰ ኣነ ነታ መፅሓፍ ከምታ ንስኻትኩም ክትገልፅዋ ዝፀናሕኩም ዓይነት መፅሓፍ ከም ትኸውን ገይረ ፅሒፈያ። ምናልባሽ ዳሕራይ ክትሓትቱኒ ከይትደልዩ እምበር ኣቐዲመ እውን ክነግረኩም ምደለኹ ብዛዕባ ጸላም ሳንዱቕ። ስለምንታይ ጸላም ሳንዱቕ ኢለያ? ክቕጽል ዶ ዋላ ይኣክል? ያ፣ ቀጽሊ ደሓን፣ ቀጽሊ። ከየሰልችወኩም። ኖ፣ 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 ጽቡቕ ዘሎ፣ ጽቡቕ ዘሎ። እቲ ከባቢ ቀጽሊ። ጸላም ሳንዱቕ፣ ጸላም ሳንዱቕ ስቕ ኢለ ኣይኮንኩን ኢለ ሓሲበ እየ፣ ብዙሕ እየ ሓሲበሉ። ጸለምቲ ሰናዱቕ መብዛሕትኹም ትፈልጥዎ ትኾኑ ኢኹም። ኣብ ነፋሪት ክልተ ጸለምቲ ሰናዱቕ ኣለዋ። እዘን ሰናዱቕ እዚአን ሰራሕተን ነታ ነፋሪት ክሰርሕዋ እንከለዉ፣ ሓደጋ ኣብ ዘጋጥም ግዜ፣ መብዛሕትኡ ግዜ ኣብ ነፋሪት እንተ ደኣ ሓደጋ ኣጋጢሙ፣ ዝኾነ ተጓዓዛይ ይኹን ሰራሕተኛ ናይ ነፋሪት ይኹን ኣብራሪ ነፋሪት ይኹን፣ ናይ ምድሓን ዘለዎም ዕድል ኣዝዩ ጸቢብ እዩ። ሕጂ እተን ክልተ ጸለምቲ ሰናዱቕ ግን ጸገምን መከራን ዘጋጠሞም ዝነግራሎም ንሳተን እየን። ወላ ኣብ ባሕሪ እንተኣትየን ኣብ ባሕሪ ደልዮም ረኽብወን እዮም። ወላ እንተዘይነዲደን ሳሕቲ ዝጠፍኣሉ ግዜ ኣሎ። ሓንቲ ወይ ገለ ትጠፊኣ ወይ ትቃጸል ብኸፊል፣ እንተዘይኮይኑ ከም ዘይነዳን ከም ዘይጠፍኣን ገይሮም እዮም ሰሪሖመን። ነገርቲ ኣውያት ወይ ከዓ መለስቲ ኣውያት ናይቶም ዘእውየሎም ዝሰኣኑ ሰባት እየን ንሳተን። እዚኣ ከዓ መላስ ኣውያት ናትና እያ። ናተይ ናተን 78 ከማይ ዝተሰለፋ፣ ኣብቲ ዕድመ ናተይ ዝተሰለፋ ተጋደልቲ ብሓፈሻ፣ ብፍላይ ከዓ ንደቂ ኣንስትዮ ክነግረለን፣ ዋላ ለን እንተዘይከኣልኩስ ክዛረበሉ ኣለኒ። ሳባ፣ እቲ ኣብታ መፅሓፍ ሃኒፀያ ዘለኹ ካራክተር ንብዙሓት ደቂ ኣንስትዮ ኣብ ናተይ ዕድመ ዝተሰለፋ እትውክለለይ ገፀ ባህሪ እያ። ሳባ ነቲ ኩሉ ሕሰምን መከራን ኣብ ሰውራ ኤርትራ ዝወረደ ኣብ ልዕሊ ጓል ኣንስተይቲ ብዓቕመይ ክትውክለለይ ትኽእል እያ ኢለ ዝሃነፅክዋ ሓንቲ ተፈታዊት ገፀ ባህሪ እያ። ስለዚ ከምታ ዝረኣኹማ፣ እታ ገፀ ባህሪ ሕብእብእ ኣይትፈልጥን እያ፣ ገርሂ እያ፣ ግን ከዓ መስተውዓሊት እያ። ክትሪኣ ከለኻ ከዓ መስተውዓሊት ኣይትመስልን እያ። ክሪኦ ዝግብኣን ክሰምዖ ዘይግብኣን ኣብ ዕድሚኣ ከዓ ሪኣን ሰሚዓን እያ። ስነ ኣእምራዊ ማህሰይቲ መጉዳእቲ ከዓ ኣለዋ። ብዙሕ ክትዛረበሉን ክትዛረበሉ ዘይትኽእልን ሃስያ ከዓ ኣለዋ። እታ ሳባ ትበሃል ገፀ ባህሪ ማለት እዩ። ስለዚ እታ መፅሓፍ ነዚ ትመስል። ብዛዕባ እቲ ካቨር ወይ ከዓ እቲ ገበር ናይታ መፅሓፍ ክንዛረብ እንድሕር ኮይንና ከዓ እሱን መንእሰይ ዮናታን ገይሩለይ፣ ግን እቲ ሓሳብ ባዕለይ እየ ሓቢረዮ። እተን ስእሊ ኣብታ ገበር ናይታ መፅሓፍ ንኣብነት ኣብቲ ቀዳማይ ገፅ ዘሎ ዓይኒ ኣላ። ኣፃብዕቲ ካብታ ዓይኒ ትወፅእ፣ እታ ዓይኒ ንበይና እያ ነይራ። እታ ጫካ በረኻ ንበይና እያ ነይራ። እቲ ብድሕሪ እታ መፅሓፍ ዘሎ ከዓ ለፃይ ጎቦ፣ ሓንቲ ግን ገረብ ጢል ኢላ ዘላ ንበይኑ እዩ ነይሩ። ነዚ ባዕልና ኢና ኣምፂና ኣላጊብናዮ። ኣላጊብናዮ ትርጉም ከ ኣለዎ። ንኣብነት ኣብቲ ቀዳማይ ገፅ ዘሎ እቲ ገረብን እቲ ዓይንን ተጋዳላይ ናፅነት ከም ዘይነበሮ፣ ኣብ ኩሉ ነገር ቁፅፅር ከም ዝነበረ፣ እቲ ገረብ ይኹን እቲ ጎቦ ይኹን እቲ ሓመድ ይኹን ኣእዛን ከም ዝነበሮ፣ ኣዒንቲ ከም ዝነበሮ ክትውክለለይ ኢለ እየ ገይረያ። ጸሊም ከዓ፣ ጸሊም ሕብሪ ከዓ ነቲ ጸላም ህይወት፣ ነቲ ጽልግልግ ዝበለ ህይወት ናይ ተጋዳላይ ክውክለለይ ኢለ እየ ገይረዮ። እቲ ብድሕሪት ዘሎ ለጻይ ጎቦ እሞ ሓንቲ ገረብ ዘላ ከዓ፣ እቲ ጎቦ ብጣዕሚ ለጻይ እዩ፣ ደረቕ እዩ፣ ባህታ ዝፈጥር ኣይኮነን። ኣይፈልጥን። ግን ሓንቲ ገረብ ኣላ ኣብኡ ትንፋስ ትዘርኣልካ። ኩሉ ግዜ ሲ ድሕሪ ስቓይ፣ ድሕሪ ብርቱዕ መከራስ ይወግሕ እዩ፣ ዘይወግሕ ነገር የለን። እዚ እዛ ሓንቲ ገረብ እዚኣ ከዓ ሳባ እያ። እታ ታሪክ ክትነግር ዝበቕዐት ሳባ ንሳ እያ። ንዓኣ ክትውክለለይ ኢለ እየ ገይረያ። ስለዚ ኩለን ትርጉም ኣለወን። ብዙሓት ሰባት ግን እፈትውዋ እዮም ነታ መፅሓፍ። ገለ ግን ምስ ናህና ባህልን ልምድን ይመስለኒ፣ ዋ፣ እንታይ ጸላም ሳንዱቕ ኢልካ ኸ? ጸላኢና ጸሊም ይኹን። ካልእ ዘረባ ስኢና ድያ እንታ ጸላም ሳንዱቕ ክትብል? ከየንበብዋ፣ ከየርኣይዋ፣ ውሽጣ ከይፈለጡ ዝፈርድዋ ሰባት ከ ኣለዉ። ስለዚ እዛ መፅሓፈይ ነዚ ትመስል። ዘረባ ከየንዋሓልኩም። ጽቡቕ ገሊጽኪ ኣለኺ። እታ ታሪክ ግን እቲ ኣነ ቁሩብ ከዓ ኮንሰንትሬት ክገብር ዝሓተክ ኣብታ ናይ እዚ ትረኻ፣ እዚ ናሬሽን ጌርክዮ ዘለኹ፣ እዚ ናይ ህይወት ገድሊ ክትገልጽ ደሊኹ ዘለኹ፣ ኣይተገለጸን ካብ ዝብል እዩ። እቲ ቅድሚ ሕጂ ተጻሒፉ ዘሎ ታሪክ፣ እዚ ጅግንነት ገለ መለ እዩ። እዚ ግን ገሊጽክዮ ዘለኹ ግን ህይወት ገድሊ ከመይ ከም ዝነበረ፣ ገድሊ ሲ ገደል ከም ዝነበረ፣ ገድሊ ጸገም ከም ዝነበሮ፣ ወፅዓታት ከም ዝነበሮ፣ ብዙሕ ነገር ንሕና ዘይንፈልጦ እውን ብዙሕ ሕቡእ ነገራት ከም ዝነበረ፣ እቲ ናይ ህይወትኩም ሲ እቲ ውሽጣዊ ፐርሰናላይዝ ገበርክዮ ብዙሕ ሰብ ንዓይ ዝያዳ ደጊፍዋ ነው። እዚኣ ክንብባ እውን ተሃንጢ ዘንብባ እውን ክውዳእ ከም ጀሚሩስ ከይወዳእ ጠጠው ዝብል ሰብ የለን ነው። ስለዚ ስለምንታይ እዚ መሪፅክዮ ማለት እዩ? እዚ ዓይነት ናሬሽን ሲ ካብ ምንታይ መሪፅክዮ? ካልእ ኣብኡ ከለኻ ክትብርህዮ ደልዮ እዚ ንኣብነት እዞም መንእሰያት ሲ እዚ ሓድሽ ወለዶ ሲ ከመይ ብዛዕባ ገድሊ ክርድኦ ደልዮ? ምክንያቱ ብዙሕ ነገራት ሕማቕ ነገራት እዩ ክዛረብ ዝሰምዖ እዚ ሓድሽ ወለዶ። ገድሊ ከምዚ ሽፍትነት ነይሩ ገለ መለ ዝብል ዘረባ ሲ ንዑ ከመይ ክትተዓራርዮ ትብል? እንታይ እዩ እቲ ናብራኹም? እቲ ሓልዮት ነንሕድሕድካ ምትሕልላይ ከም ዝነበረ፣ እቲ ክስታያት ከም ዝነበረ ናይ ገድሊ ከዓ ኣብ ከምኡ ተእትውዮ እሞ ንዑ ከዓ ዝያዳ ሲ ከመይ ጌርክ ክትገልፅዮ ትኽእሊ? ሶሪ፣ ተረዲእኽኒ ዶ ዝብሎ ዘለኹ? እወ፣ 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 ተረዲኤካ። ጽቡቕ ሕቶ እዩ። እንተ ደኣ ረሲዐ ድማ ኣብ መንጎ ምለሰኒ ኢኻ፣ እንተ ደኣ ሰጊረዮ። ጽቡቕ ዘረባ እዩ። ዋላ ምስ ኤዲተራተይ እውን ደበኣሰኒ ዘረባ እዩ ነይሩ። ኣብ ሶሲ ተጋዳሊት ኮንክስ ከመይ ጌርካ ከምዚ ኢልክ ትዛረቢ ኢሉኒ ሓደ ካብቶም ኤዲት ዝገበረለይ ኣብ ኤሮጳ። ኣብ ገድሊ ከለና ሲ ከምዚ ነይሩ፣ ከምዚ ዓይነት ነቐፌታ ነይሩ። ኣብ መንጎ ሓለፍቲ ዝነበረ እቲ ክፍኣት፣ ተንኮላት፣ እቲ ሕሰም፣ እቲ መከራ ሲ ዝኾነ ተጋዳላይ ጽሒፍዎ ኣይፈልጥን እዩ። እቲ በየነ ግርማይ ዝበሃል ከምኡ ኢሉ ጸላም ሳንዱቕ ሲ ከምዚ ዓይነት ኣዛናትዋ ሲ ቅቡል ኣይኮነን፣ ኣይነበረን ከዓ ቅድሚ ሕጂ ኢሉኒ እቲ ሰብ። ሕጂ ብስርዓት ኢና እጅገና ዳርጋ እጅገና ሰብሲብና ኢና ባእሲ ማለት ተቕስታይ ዘይኮነስ ናይ ቃላት ማለት እዩ፣ ናይ ዘረባ። ኣነ ከዓ ሓንቲ ነገር ሓቲተዮ፣ ተጋዳላይ ከዓ ነይሩ ንሱ፣ እቶም ክልቲኦም ተጋደልቲ እዮም ነይሮም። እዞም ኩለን ኣብኣ ጽሒፈየን ዘለኹ ሲ ነይረን ዶ ኣይነበራን ኢለዮ። ዋ፣ ነይሩ እምበር ካብኡ ድኸፍእ ከማን ነይሩ ኢሉ ነቲ ሓደ። እሞ እንታይ ደኣ ኮይንና ኢና እሞ እቲ ምዝራብ ንፈርሖ ኢለዮ። ንሕና እኮ ሓደ ካብቲ ዓቢ ጸገምና፣ ሽግርና፣ ጸበባና ንሰብ ስለ ዘይነካፍል፣ ካብ ውሽጥና ስለ ዘይነውጽኦ፣ ስለ ዘይንዛረበሉ ሓደ ክንፍወስ ኣይከኣልናን ንሕና ኢለዮ። ክንፍወስ ኣይከኣልናን። ልዕሊ ኩሉ ከማን ክንፍወስ ከነውጽኦ ኣይከኣልናን። ካልእ ከኣ ከምዚ ኣነስ እንታይ ኢሎም መሰልክዋ መሲልካ ሰፋው፣ ከምዚ ኣቢውዘር ሰብኣይ ኣብ ገዛኻ እንተሎ ኮይኑ እሞ ድቕጥቅጠካ፣ ይሃርመካ፣ ነቶም ቆልዑ ሽቁጥቁጥ ደብሎም። ግን እቶም ስድራ ብምልኦም ብዛዕባ እቲ ሰብኣይ ኣይዛረቡን እዮም፣ ፈጺሞም ኣይዛረቡን እዮም። ስለምንታይ? እታ እንተተዛሪቦም እታ ሰበይቲ እታ ሓዳራ ትፈርስ እዩ ትመስላ። እቶም ቆልዑ ኣቦኦም ሕማቕ ሰብ ተባሂሉ ከይጽረፍ፣ ኦረዲ ሕማቕ እኳ እዩ። ኣብቲ ገዛ ሕማቕ ገይሩ ይኣልዮም ኣሎስ ሕማቕ ሰብ እዩ። ሕጂ ንፋስ ከይኣትዎ ዝበሃል ኣባና እቲ ጸገም፣ ዓቢ ጸገም ካልቸር ከማን ንባዕሉ ተቃሊሱና እዩ። ባህሊ ናህና ዝድገፍ ኣሎ። መዓት ጸገማት እዩ ዘለና ንሕና። ንሕና ሓባእቲ ኢና። መብዛሕትኡ ሕብረተሰብ እውን ሓብእ እንድዩ። ናህና ግን ፍሉይ እዩ እቲ ምሕባእ። ወላ ሓበላ ዓይኒ ኢና ንሓብእ ንሕና። ብዘይ መጠን ሓባእቲ ኢና። ንርኡይ ነገር ክንዛረበሉ ኣይንደልን። ንዝዛረብ ሰብ ከዓ ኣታ እዚኣ ወጭማድ፣ ኣታ እንታይ እታ እዚ ኢልካ ምቁንጻብ፣ ሓሳቡ ከም ዘይገልጽ፣ ከም ሓደ ንፉስ ሰብ፣ ከም ሓደ ዘይረብሕ ሰብ ገይሩ እቲ ሕብረተሰብ ስለ ዘቕርቦ፣ ኩሉ ግዜ እንታይ እዩ ዝገብር? ዒሕ እንዳበለ ብውሽጡ ክሕዞ እዩ ዝደሊ። ስለዚ ሓደ ከነተንብሆ ኣለና። ከምዚ ዓይነት ናሬሽን፣ ሬትሮስፔክቲቭ ናሬሽን ንምንታይ መሪፅኪ? ብሓደ ኣካል ዝዝንቶ እሞ እታ ካራክተር ንእሽተይ እንከላ፣ እታ ንእሽተይ ሳራ ሕጂ ምስ ዓባይ ሳባ ኮይና እያ መፂኣ ተዘንቱ ዘላ። ሕጂ ገሊኦም ከማን ዘይተረድኦም ወይ ዘይተረድአን እንታይ ኢሉናኒ ነይረን፣ ከመይ ገይራ ቆልዓ ኮይናስ ከምዚ ኢላ ትሓስብ ኢለናኒ። ኖ፣ ንሳ ኣይኮነትን እኮ ሕጂ ትፅሕፎ ዘላ ነዚ። ነቲ ፍፃሜታት ዓመታት ድሕሪት ተመሊሳ እታ ዓባይ ሰብ እያ እኮ ትፅሕፎ ዘላ እምበር እታ ንእሽተይ ኣይኮነትን ትፅሕፎ ዘላ። እዚ ዓይነት ኣዘናትዋ ከዓ ኣብ መፅሓፍ ኣዝዩ ቅቡልን ተፈታውን እዩ። ንሰባት ከዓ ኣብ ዓንቃሪቦ የእትዩ ነታ መፅሓፍ ከም ዘይገድፋ እዩ ዝገብሮ። እንታይ ኮን ክስዕብ እዩ፣ እንታይ ኮን ክኸውን እዩ፣ ኣንጠልጢላ ኣንጠልጢላ ትገድፎም ማለት እዩ። ስለዚ እዚ ዓይነት ኣዘናትዋ እዚ ኣዝዩ ፅቡቅ እዩ፣ ሓይሊ ኣለዎ። ናቱ ዝኾነ ፀገማት እውን ክህልዎ ባህርያዊ እዩ። ስለምንታይ ኣብ ገለ ብዙሕ ነገር ክርሳዕ ዝኽእል ነገር ኣሎ። ብዙሕ ክትዛረበሉ ዝግብኣካ ነገር ከማን ተጎስዩ ወይ ከዓ ከይተዘርበሉ ዝሓልፍካ ኣሎ። ናቱ እውን ኣለዎ፣ ጎናዊ ሳዕቤን ኣለዎ። ሕጂ ዘይምርዳእ ከማን ኣንበብትኻ እውን ዘይምርዳእ ዋ ከምዚ ደ ነይሩ እዩ። መጀመርያ ንሕና እቲ ዓብዪ ፀገምና ኮይኑ ዘሎ ከምዚ ደ ነይሩ እዩ፣ ገድሊ ከምዚ ደ ነይሩ እዩ። እወ ነይሩ እዩ። ሓደ ነገር እስኻ ኣሰፋው ትጥምቶ፣ ትርሓስ ትጥምቶ፣ ሳራ ትጥምቶ፣ ገነት ትጥምቶ በበይኑ እኳ እዩ፣ በበይኑ እዩ። በብናቱ ኩርናዕ ኢኻ ትጥምቶ። ሓደ ዋላ ብሓደ ውድብ እንከለና ሓደ ዓይነት ኣሳይንመንት ተዝወሃበና፣ ሳራ እዚኣ ኣሳይንመንት እዚኣ ብዛዕባ ናቕፋ ህጁ እዚ ታባ እንድሕር ሃጂምና፣ እዛ ናይ ሎማዓንቲ ህጁም ሳራ ፀሓፍ ይበሃል። ኣነ ድፅሕፋን ኣሰፋው ትፅሕፋን ትርሓስ ትፅሕፋን ኣይራኸብን እዩ። ስለምንታይ ከዓ በበይኑ እዩ እቲ ሓንጎልና። ኣነ ዘየስተብሃልኩሉ ንስኻ ኣሰፋው ተስተብህለሉ፣ ኣሰፋው ዘየስተብሃለትሉ ትርሓስ ተስተባህለሉ። ስለዚ ተመላሊእና ግን ሓደ ብሉፅ ዝኾነ ስራሕ ክንሰርሕ ንኽእል ኢና። ሕጂ ከዓ ጎሲኻ ምሕላፍ ከዓ ለሚድና ኢና ንሕና። ምጉሳይ፣ ዘድልየካ ጥራሕ ምዝንታው፣ ዋላ ታሪክ ኤዲት እናገበርካ ምኻድ። ታሪክ ኤዲት ኣይግበርን፣ ኣርትዖት ኣይግበረሉን እዩ። ታሪክ ከም ዘለዎ ኢኻ ከተቕርቦ ዘለካ። ምክንያቱ ኩሉ ግዜ ሓቀኛ ፍፃመ እንተ ደኣ ከተሕልፍ ኮንካ፣ ኖትቡክ ናትካ እንተ ደኣ ንፉዕ ተሓዛይ ዳያሪ ነርካ ኮንካ፣ ነቲ ኖትቡክ ኣሪምካ ኣይኮንካን ክትፅሕፎ ዘለካ፣ እንታይ ደኣ ዘላታ ጌርካ ክትፅሕፍ ኣለካ። ስለዚ ኣነ ነታ ዝበልካያ ሕቶ ክመፅእ እንድሕር ኮይነ፣ ነዚ ወለዶ እዚ ሲ እንታይ ስእሊ ኢኺ ክትህብዮ ደሊኺ ንዝብል ሕቶ፣ መጀመርያ መፅሓፍ ከማን ክፅሕፍ ዘበገሰኒ እዞም ኣብ ፌስቡክ ዝሰምዖም ብዙሓት ጀጋኑ ናይ ፌስቡክ ኣለዉ። ንዓና ክፀርፉና፣ ነቲ ቃልሲ ህዝቢ ኤርትራ ከም ዘይነበረ፣ ንስዋኣትና ከቋናፅቡ፣ ብዙሕ ነገራት ባህ ዘይብለካ ነገር ትሰምዕ ኢኻ። ንስድሪ መሬት ከመይ ዝኣመሰሉ ኣጓብዝ እዮም ጠፊኦም፣ ከመይ ዝኣመሰላ ጎራዙ እየን ጠፊአን። እሞ ከዓ ሎሚ ተመኒኻ ትረኽቦም ሰባት ብቕንዕና ከዓ ንሃገር ነዛ ኤርትራ ሲ ንህዝባ ክሓልፈሉን ንናፅነትን ኢሎም እዮም ተሰዊኦም። እዚኦም ሰባት እዚኦም ግን ንሕና ብሂወት እናሃለና ከለና ተራ ሸፋቱ እዮም ነይሮም፣ ተራ ሰረቕቲ እዮም ነይሮም፣ ተራ ከምዚኦም ነይሮም ኢሎም ክዝሮ ከሎ ኣነ ክነግረካ ክገልፆ ከማን ኣይክእልን እየ ዝስምዓኒ ሕማቕ ስምዒት። ስለዚ ኣነ እዚ ወለዶ እዚ ተበዲሉ እዩ ከምኡ ኢሉ ተተዛረበ ክዛረብ ይኽእል እዩ። ተበዲሉ እዩ፣ መዓት ፀገማት ኣጋጢምዎ እዩ። የስ፣ ንሕና እውን ዘይተፀበናዮ ነገር ኣጋጢሙና እዩ። ግን ከ ብከምኡ ዲና ክንፈትሖ ንኽእል ፀገምና? ኖ፣ ኣይኮነን። ንሕና እንተ ደኣ ንኩሉ ብፅልኢ ዓይኒ ንጥምቶ ኮይንና፣ ዝቐደመ ታሪክና እንድሕር ንድምስስ ኮይንና እውን ሕጂ እውን ታሪክ ክህልወና ኣይክእል እዩ። ሓደ ሰብሲ ቀደም ታሪክ ተዘይነይርዎስ ሕጂ ሓድሽ ታሪክ ክህልዎ ኣይክእል እዩ። ስለዚ ቀደመ ታሪክና ንሕመቕ ፀብቕ ክንዕቅቦ ኣለና። ተጋደልቲ ህዝባዊ ግንባር እንታይ ይመስሉ ነይሮም? ብፍላይ ከዓ ደቂ ኣንስትዮ ተጋደልቲ እንታይ ዓይነት ድርብ ዝኾነ ፀገማት የጋጥመን ነይሩ ሲ ኣነ ሎሚ ኣለኹ ፅባሕ የለኹ። ኣብ ከብሒ እንዳ መፃሕፍቲ እንተ ደኣ እዛ ሰነድ እዚኣ ገዲፈያ ከይደ ግን እቶም ከንብቡና ዝመፁ ድሕሪ 20 ዓመት በሎም ሪሰርች ክገብሩ ብዛዕባ ኤርትራ እንታይ ዓይነት ሰውራታት እዩ ኤርትራ ነይሩ፣ ምናልባሽ ንእሽተይ ኣበርክቶ ትገብር ትኸውን እዛ ናተይ መፅሓፍ ኢለ ሓሲበ። ስለዚ መበገሲየይ ከምዚ እዩ። ነዞም ዘለዉ መንእሰያት ከዓ እንታይ ክብሎም ደልየ፣ ንሕና እውን ካብዚ ናትኩም ዝኸፍአ እምበር ዝሓሸ ህይወት ኣሕሊፍና ኣይኮንናን መፂና። ንሕና እውን ክንደይ በደልን ክንደይ ክንሪኦ ዘይግባኣና ነገር ርኢና ኢና መፂና። ግን ስንፍና ኣይነበረናን ኣይኮንኩን ዝብል ዘለኹ። ነታ መፅሓፍ ግን ብከምዚ ኢና ሓሊፍና ክብል ስለ በዚ ኣጋጣሚ ሲ ሓንቲ ክጠቕሳ ዝደሊ ነገር ኣላ። ሓደ ዲያቆን እንድዩ፣ ዲያቆን እዩ። መጀመርያ መፅሓፈይ ምስ ኣንበባሲ ኣንቢቡ ወዲኡስ ፌስቡክ ረቪው ፅሒፉለይ። ሕጂ ኣንቢብያስ እንታይ ኢሉኒ? ማማ ሳራ፣ ፅብቕቲ መፅሓፍ ኣበርኪትክልና። ገድላዊ ህይወት ሲ ከም መንፈሳዊ ህይወት እውን ስቓይ ከም ዝነበሮ ርኢኽና ኢሉኒ። ሕጂ መንፈሳዊ ህይወት እውን መስገደል ኢኻ ትሓልፍ። ንኣብነት ዲያቆን ክትከውን ተኾንካ ወይ ዛኡናይ ክትከውን ተኾንካ ወይ ክትቀሽሽ ተኾንካ ሲ እቶም ልዕሌኻ ዘለዉ ኣቕሽሽቲ ድዮም ክሳያ ኣብቲ ተኣሽሙ ሲ መዓት ፀገማት እዮም ዝፈጥሩሎም ንዓቶም ከማን። ነቲ መስገደል፣ ነቲ መንፈሳዊ መስገደል ክሰግርዎ ኣለዎም እቶም መንእሰያት። ምክንያቱ ዕላማ እንድያ፣ ዕላማ እያ። እስኻ ሲ ቀሺ ክኸውን ኢልካ ተሓሲብካስ ነቶም ኩለን መሰናኽላት ሲ ክትሓልፈን ኣለካ፣ ክትእዘዞም ኣለካ። ነቶም ኣቕሽሽቲ ድዮም፣ ነቶም ካህናት ድዩ፣ ነቶም ዓበይቲ ፈለስቲ ድዩ፣ ኩሉ እቲ መንፈሳዊ ህይወት ዝጠልቦ ነገር ሲ ክትገብር ኣለካ። ሕጂ ከምኡ ኢሉ ፅሒፉ ሲ ፍልይቲ ስለ ዝኾነት እየ ምሳኹም ሼር ዝገብራ ዘለኹ። መንፈሳዊ ህይወት እውን ከቢድ እዩ ማማ ሳራ ኢሉኒ እሞ ኣብ ኩሉ ሲ ክብደት ነይሩ እዩ። ሃገራዊ ኣገልግሎት ከቢድ እዩ። ተጋዳላይ ምዃን ከቢድ እዩ። ወላ መንፈሳዊ ህይወት ምእታው እውን ከቢድ እዩ። ምክንያቱ ዴዲኬሽን መስዋእቲ ይሓትት እዩ። ተወፋይነት ይሓትት እዩ። ንሓደ ነገር ከይተወፍኻን ዴዲኬት ከይኮንካን ኣይትረኽቦን ኢኻ። ስለዚ ንሕና ከዓ እቲ ዝገበርናዮ ንሃገራዊ ናፅነት እዩ እሞ ኩሉ ነገር ኣይንሓዋውሶ ክብሎም ደልየ ነዞም መንእሰያት። ቴንክ ዩ፣ ቴንክ ዩ ሳራ። ኣነ እውን ኣብታ ክስታይ እንዲ ናብኣ ክመፀኪ እንደኒ፣ እታ ንኣብነት ኣብቲ ክሰምዓ ከለኹ እቲ መጀመርያ ምስ ሳሙኤል ዝገበርክዮ ነይረ እቲ ቪድዮ። ሕጂ ከምዚ ንኣብነት ከምዚ ምህጋር ዝበሃል ኣሎ፣ ህዝባዊ ግንባር ከምዚ ናይ ኮሚኒስት ዓይነት ሓደ ንብረትካ ምህጋር ገለ መለ ኩሉ ከም ማዕረ ትኹን ትበሃል፣ ከም ማዕረ ተሰርዑ ገለ ዓይነት ኩሉ ሽዑ እቲ ሾክ ከም ዝገበረኪ እቲ ኩነታት ክሹኽ ነይራትኪ፣ ክሹኽ ክወሲዶምልኪ ገለ፣ ደሓር ከዓ እታ ሓላፊት ከዓ ተሸፊናታ ተኸዲናታ ርኢኽያ። ከምኡታት እቲ ኤክስፒሪየንስ ከዓ ስለ ዘለኪ እቲ ከምኡታት ሲ ከመይ ተበዲህክዮ፣ ከመይ ተፃዊርክዮ ዝሓለፍክዮ እንድያ ክትነግሪ ነይርኪ። ከምኡ ዓይነት ሲ፣ ከምኡ ዓይነት ከመይ ኣነክዶት ገለ ክትነግርና እንተኽኢልኪ እውን ፅቡቅ ነይሩ። ከምዚ ዓይነት ተረዲእክኒ? ፅቡቅ እዩ። እንታይ ዝመስለካ፣ እቶም ዘንበብኩማ ኣንቢብኩማ እንዲኹም፣ ነቶም ዘየንበብኩማ ግን ከባላሽወልኩም ኣይደልን እየ። ስለምንታይ ሲ እታ መፅሓፍ እውን ኣብ ጥቃይ ኣላ። ኣርቲክል እውን ዳሕራይ ከንብበልኩም እኽእል እየ። ደስ ክብለኩም ሓንቲ መሪፀ እውን ከንብበልኩም እኽእል እየ። ግን ከየባላሽወልኩም ምእንቲ ነቶም ዘየንበብኩማ ሲ፣ እንታይ ድያ መስለካ፣ እዛ መፅሓፍ እዚኣ ሲ፣ እታ ሴቲንግ ናታ ካብ 70ታት እያ ምሽ ትጅምር። እታ ቆልዓስ ከመይ ኢላ ተወሊዳ፣ ከመይ ኢላ ዓብያ፣ ወላ ኣብ ቤት ትምህርታ ከመይ ነይራ፣ ወላ ካብ ቤት ትምህርታ ትሒዛስ ወፃኢ እዩ ነይርዋ። እዛ ካራክተር እዚኣ ሲ ንብዙሓት ናህና ዕድመ፣ ምክንያቱ ኣብቲ እዋንቲ ካብ ትግርኛ ናብ ኣምሓርኛ ዝተቐየረሉ፣ ኤርትራ ፌደሬሽን ሙሉእ ብሙሉእ ክሳይ ዝኾነትሉ፣ ምስ ኢትዮጵያ ዝለሓቐትሉ ግዜ እዩ ነይሩ። ሕጂ ወላ ንሕና ከማን ኣብ ማእከል ዓድና እንከለናስ ብቋንቋ ናይ ኣዴና ከማን ኣይተምሃርና። ቋንቋ ናይ ኣዴኻ ዘይምምሃር ዘለዎ ሳዕቤን ብጣዕሚ ከቢድ እዩ። ምክንያቱ እቲ ቆልዓ፣ ቆልዓ ኮንካ ሕጂ ኣእምሮኻ ናይ ቆልዓ መግበሩ ቀዳማይ ክፍሊ ክትምሃር ኬድካሲ ክፍሊ ኣካላትካ ንገር ኢሎምኻስ ቆልዓ ኮንካ ነቲ ክፍሊ ኣካላትካ ከማን ብፅቡቅ ዘይትፈልጦስ መሊሶም ብኣምሓርኛ ገይሮም ክፍሊ ኣካላትካ ንገር ምስ በሉኻስ ከመይ ጌርካ ክትነግር ትኽእል? ከቢድ እዩ፣ ከቢድ እዩ። ዋላ እቲ ትመሃሮ መፅሓፍ ካብኡ እኮ እዩ ዝጅምር። እቲ ኮንፊደንስ ናትካ፣ እቲ ነብሰ ተኣማንነት ናትካ፣ እቲ ተባዕ ምዃንካ፣ ዝገብራ ክገብራ እየ ምባል፣ ኣይገብራን እየ ኣይገብራን እየ ናይ ምባል ባህሊ እኮ ካብ ምንታይ እዩ ዝመፅእ መስለካ? ካብ መጀመርያ ካብ ገዛኻ። ቀዳመይቲ ቤት ትምህርትኻ ገዛኻ እያ። ደድሕሪኣ ካበይ ኢኻ ትመፅእ? ኣብ ቤት ትምህርትኻ፣ መምሃራንካ። መምሃራንካ ዝድህሉኻ፣ ደቂ ገዛውትኻ ዝድህሉኻ ገለ እንድሕር ኮይኖም ድሁል ኮንካ ኢኻ ትዓቢ። ሕጂ ኣብቲ ቃልሲ ምስ ከድካ ከዓ ዝኾነ ሰብ ከማእዝነካ ይኽእል እዩ ማለት እዩ። ናብዚ ኺድ፣ ናብዚ እቶ፣ ናብዚ ውፃእ። እቲ ቃልሲ ንባዕሉ ከምኡ እዩ ፍሬም ተገይሩ። ኣብ ከምኡ ፍሬም እዮም ኣእትዮሞ። በታ ዘውፅኡልካ ትእዛዝ ተቐይድካ ክትከይድ ኣለካ። ሕቶ ተብዝሕ እንተኾንካ ቀልጢፍካ ኣብ ዓይኒ ሓለፍትን ተራ ተጋደልትን ኢኻ ትኣቱ። ኣታ ሓንቲ መፂኣና ዘላሲ ዋይ ብሕቶ እኮ ተቐቢላሃና። ኣታ እምበር ዶ ክትጋደል እያ መፂኣ? ኩላ ቀልጢፋ ኢኻ ትላባዕ ብዛዕባ እቲ ከምኡ ዓይነት ሰብ። ሕጂ እቲ ሰብ ገሊኡ ተዳሂሉ ንዘለኣለም ተዳሂሉ ተርፍ። ኣነ ኣለዉ ብከምኡ ተዳሂሎም ክሳብ ሕጂ ተዳሂሎም ዘለዉ ዝፈልጦም ኣለዉ ወይ ዝፈልጠን ኣለዋ። ገሊኡ ኖ ኖ ኖ ኖ ፋሕተርተር ኢለ ኣነ ክድላየ ክገብር እየ ዝበለ ሕማቕ ዘጋጠሞ ኣሎ። ገሊኡ ድማ ተነፂሉ ተነፂሉ ንበይኑ ጢል ኢሉ ከዓ ዝሓለፎ ሰብ ከዓ ኣሎ። ንፋስ ከይወስዶ በቃ ፈለው ፈለው ከም ዝብል ዝገበርዎ ሰብ ከዓ መሊኡ ኣሎ። ሕጂ ንምንታይ እየ ደምፅኦ ዘለኹ? ኣብዛ መፅሓፍ ድማ ኣብ ታዕሊም እትው ምስ በለት እታ ካራክተር እያ እታ ሽግር ተጋጥማ። ክትከይድ ከላ ካብ ገዛ ምስ ሞራላ እያ ተሰሊፋ። ክትጋደል ኢላ፣ ንናፅነት ኢላ፣ እቶም ኣብ ደቀምሓረ ትሪኦም ነበረት ተጋደልቲ ጥዑማት፣ ፈቃራት፣ ሓለይቲ ተጋደልቲ ንዕኦም ሪኣ፣ እምበኣር ነዞም ቀተልትናን ሓረድትናን ሲ ካብ ዓድና ከነውፅኦም ኣለና ኢላ እያ ተበጊሳ ክትጋደል ከይዳ። ኣብቲ ገድሊ ምስ ከደት ግን ኣብ ሶሎሙና እግራ እትው ከይበለት ክዳውንታ ገፊፎም ዘይናታ ክዳን ሂቦማ። ክትመርፅ ከማን ዕድል ስኢና። ዳሕራይ ከ፣ ኣብ ኩሉ ነገር ከዓ ኮሙኒኬት ክትገብር ተደልየት፣ ክትዛረብ ተደልየት ከዓ ኮሙኒኬሽን ዝበሃል የለን። ና ተባሃልክዮ ጥራሕ ግበሪ፣ ግቡእ ክፈፅም እያ ትበሃል። ሕቶ የለን፣ ገለ የለን። እንተሓቲትካ ድማ፣ ዝምለሰልካ መልሲ እውን የለን። ይሽረፍ ከዓ። እቲ ዘረባኻ ሲ ኩሉ ግዜ ይሽረፍ። በሽቃጥ ክትጋደል ድያ መፅያ? ጃሱስ ናይ ኢትዮጵያ ከይትኸውን ብዓይኒ ጥርጣሬ። ዋ። ሽዑ ንሓንቲ ፃዕዳ ዓለባ ኣእምሮኣ ዝኾነት ቆልዓ ወይ ፃዕዳ ኣእምሮኡ ዝኾነ ወዲ ቆልዓ ከምዚ ዓይነት ረፅሚ እዩ። ኣብ ረፅሚ ኢኻ ትኣቱ። ሕጂ እዚኣ ሳባ ኣብ ሓደ ዓቢ ሓያል ረመፅ እያ ኣትያ ክነግረካ። ምኽንያቱ፣ እዚ ሕጂ ንኣብነት ኣብ ካልእ ሃገር እንተዝኸውን ነይሩ ሲ ምፅዋር ስኢንዎ ከማን ነፍሱ የጥፍእ እኮ እዩ ኣብ ከምዚ እዋን። ሓቂ፣ ቡሊ እንዲ፣ ቡሊ ዓይነት ከምዚ። ምኽንያቱ እንታይ ገዲሹኒ ኣነሲ ክጋደል መፅየ እንድሕር ከምኡ ከዓ ይገብር ነይሩ እዩ ሰብ ሽዑ። ዋ፣ ምፅዋር ስእኖ፣ ነቲ ዘጋጠሞ ኩነታት ምፅዋር ስእኖ። ሕጂ መብዛሕትኦም ተጋደልቲ ነዛ መፅሓፍ ገሊኦም ሰባት እንታይ እዮም ዝብሉኻ? ስለምንታይ ከምዚ ኮይና ተፃሒፋ? ታሪክ ጅግንነትን ዝፀሓፍን ተሳኢኑ ድዩ? ኔጌቲቭ ናይቲ ቃልሲ ዝነበረ ኣራሪ ክፅሕፍክዮ ዝብሉ ከማን ኣለዉ። ኣነ ግን ናይ ገዛእ ርእሰይ ኣተሓሳስባን እምነትን ስለ ዘለኒ በዚ ኣነ ፅሒፈዮ ዘለኹ ዕግብቲ እየ። ኢንፋክት ከማን ኣፀቢቐ ከማን ዓቕመይ ድሩት ስለ ዝኾነ፣ ዓቕመይ ድሩት ስለ ዝኾነ ከማን ካብዚ ንላዕሊ ከዕምቋን ከስፍሓን ኣይከኣልኩን እምበር ከዕምቋ እንተዝኽእል ከማን ምፈተኹ ኣነ ክነግረካ። ግን ንእሽተይ ነገር ጩራ ሂባ ክትከውን ተስፋ ገብር። ወ፣ ፅቡቅ ኣለኺ። ንዑ እንድያ ከምዚ ምሳይ ጀነሬት ገይራ ዘላ ብዙሕ ኣይድያት እውን ኣሎ። ሕጂ ሓንቲ ዋሕድ እንታይ ብለኒ ነይሩ ሲ፣ እዛ መፅሓፍ ሲ ብላክ ቦክስ ብምባላ ጥራይ ሲ ብዙሕ ካልእ ተፀብየ ነይረ። እንታይ እዩ ዝፅበ ዘሎ ሲ፣ ሕቡእ ንሕና ዘይንፈልጦ ዘይሰማዕናዮ ሕቡእ ምስጢር ገለ ዶ ክተቃልዓልና ትኸውን እያ? ንኣብነት ናብቲ እሱ ሕጂ ውዝን ፖለቲክስ እዩ ኣትዩ ነይሩ፣ ኣብቲ ፖለቲካ ትሕዝቶ እዩ ኣትዩ ነይሩ። ከምዚ ናይ ግዜ መንካዕ ድዩ፣ ግዜ፣ እዞም G15 ወይ ግዜ ዝኩሉ ቃል ኣብኡ ገለ ምስጢር ዶ ክተምልቐልና ትኸውን ገለ ዘይፈለጥናዮ። ንስኺ ግን ኣብቲ ናሬሽን ዝወሰድክዮ ግን ፐርሰናል ኢሹ ገድሊ ገደል ምዃኑ፣ ገደል ከም ዝነበረ ምግዳል ግን ፅቡቅ ምዃኑ ኣብኡታት ኣተኪርኩሞ። ንዑ ከዕልሎ ፀኒሐ። ዋላ ኣብኣ ከማን ክነግረካ፣ እቲ ናይ 73 ናብ መንካዕ ኣትዩ ነይሩ ገለ ትብሎ ዘለኻ ብፃይና ሓውና፣ ብዛዕባኡ ክጠቅስ ስለምንታይ ዘለኹን መሲልካ፣ ኣነ ኣይነበርኩን ሽዑ ኣብቲ እዋን እቲ። እታ ሴቲንግ ናይታ መፅሓፍ ካብ 78 እያ ትጅምር። ሕጂ ካብ 78 ምዝላቕ፣ ስትራቴጂካዊ ምዝላቕ ካብታ ኣነ ዝነበርኩላ እያ ትጅምር። ካብታ እታ ፀሓፊት ሲ ትፈልጦ ሓቅን ናይ ብሓቂ ከዓ ተሓቲታ ክትምልሰሉ ትኽእልን ነገር ጥራሕ እያ ፅሒፋ። ሕጂ፣ ገሊኡ ኣይጎሰኽዎን ኣይገደፍክዎን ማለት ኣይኮነን። ዝጎሰኽዎን ዝገደፍክዎን መሊኡ ኣሎ። ዝተኻእለኒ መጠን ግን ስእሊ ጥራሕ ክህብ እየ ፈቲነ። ኣብታ ካልኣይቲ መፅሓፈይ ግን ዕድል ማለት ዕድመ እንተሂቡኒ እንተፀኒሐ፣ ምናልባሽ ከም ፍላሽ ባክ ጌርካ ከተምፅኦ ትኽእል ኢኻ። ከም ፍላሽ ባክ ጌርካ እዚ ሕጂ ዝብሎ ዘሎ ምንቅስቃሳት ዝነበረ ከም ፍላሽ ባክ ከም ተምፅኦ ትኽእል ኢኻ። ዋላ ኣብ ገድሊ እውን ዝተረፈ ነይሩ፣ ብዙሕ ነገራት ዝተረፈ ነይሩ። ንዕኡ እውን ከም ፍላሽ ባክ ጌርካ ድሕሪ ናፅነት ንባዕሉ፣ ድሕሪ ናፅነት ንተጋዳላይ ዘጋጠሞ ቁጠባውን ማሕበራውን ተነፅሎ፣ እዚ ንባዕሉ ሓደ መፅሓፍ፣ 10 መፅሓፍ ዝፀሓፍ እዩ ክነግረካ። ናይ ብሓቂ ብፅሑፎት ተረኪቡ፣ based on research፣ ሪሰርች ጌርካ፣ ንተጋደልቲ ሓቲትካ፣ ኣዘራሪብካ፣ እንታይ ኣጋጢሙክን ነይሩ፣ እንታይ ኣጋጢሙኩም ነይሩ። ምክንያቱ ከምቲ ዝበልኩካ ኣነ ድፈልጦ ንስኻ ዘይትፈልጦ ኣሎ፣ ንስኻ ትፈልጦ ኣነ ዘይፈልጦ ኣሎ። ስለዚ ሓታቲትካ ግን መፅናዕቲ። እዚኣ መፅሓፍ ንገዛእ ርእሳ ስቕ ኢለ ኣይኮንኩን ፅሒፈያ። እቲ ብቅድሚት ዘሎ መብዛሕትኡ ናተይ ተመክሮ እዩ። እቲ ኣብ ብርጌድ 31 ዘሎ ተጋዳሊት ህይወት፣ ተጋዳሊት ሓዳስ ሙሴ፣ ተጋዳላይ ሞጎስ ብርሃነ፣ ኩላቶም እዚኣቶም ሓቲተዮም፣ ኣዘራሪበዮም፣ ሓበሬታ ኣኪበ እየ ፅሒፈዮም። ስቕ ኢለ ብዝመፀለይ ኣይኮንኩን ከማን ፅሒፈዮ። ሕጂ ሓደ ሰብ ከማን እንታይ ኢሉኒ ሲ፣ ዋ እስኺ ሲ ኣብ ሰሜናዊ ምብራቕ ሳሕል ነርኪ ዲኺ? ልክዕ ነቲ ጎቦታት ነቲ ቦታታት ሲ ኣምፂኽዮ ኢሉኒ። I think ሳሙኤል ከማን ከይከውን። ኣይነበርኩን ኢለዮ፣ ግን ነጊሮምኒ፣ በታ ዝነገሩኒ ግን ከምኡ ገይረ ክፅሕፎ ክኢለ ኢለዮ። ሰሜናዊ ምብራቕ ሳሕል ኣበይ እዩ ፈልጦ እየ። መጥባሕቲ ኣሃዱ ሓኪም ኮይነ ከይደ ፈልጥ እየ፣ ግን ኣብ ዞባ ካሪብያን ኣብ ገለ ግን ኣይነበርኩን ኣነ። እቶም ዝወዓሉ ኣብኡ ወይ ዝወዓላ ነቲ ቦታ ምስ ነገሩኒ ነቲ ቦታ ስኢለዮ ብሓንጎለይ ማለት እዩ። ስኢለዮ ሽዑ እቲ ናሬሽን ብኡ መሰረት ገይረ ሰሪሐዮ ማለት እዩ። ስለዚ ከምዚኣ እያ ነይራ እታ ኣፀሓሕፋ። ሓደ እንታይ ይብለኒ ኣሎ፣ ሓደ ሓቲኒ ሲ እንታይ ዝብል ዘሎ ሲ፣ ትማሊ ተጋደልቲ ዝነበርኩም ባህግን ባህልን ብኸመይ ምገለጽክዮ? ይብለኪ ኣሎ ሓደ። ምስዚ ሎሚ ኣብ ሃገርና ዘሎ ኩነታት ኣዛሚድኪ ማለት እዩ፣ እንታይ ምበልኪ? ከመይ ማለት? ንዓይ ትማሊ ተጋደልቲ ዝነበርኩም ባህግን ባህልን፣ እንታይ ባህግን ባህልን ልምድን፣ እንታይ ባህጊ ነይሩኩም፣ እንታይ ብኸመይ ምገለጽክዮ? ምስዚ ሎሚ ኣብ ሃገርና ዘሎ ኩነታት ኣዛሚድኪ ኸ እንታይ ምበልኪ እያ ትብል ዘላ። I don't know። ከብርሃ እንተኸይዱ እውን እንደገና ኣተዓራርያ ክብሎ እየ። ንስኹም ኣበሎ፣ ምክንያቱስ ኣነ ብዝተኻእለኒ መጠን ኣብዛ መፅሓፈይ ዝነበረ ባህሊ ተጋዳላይ፣ ዝነበረ ቋንቋ ተጋዳላይ፣ ካብቲ ኣነ ዝዓበኹሉ ከባቢ ኣዝዩ ዝተፈልየ ኮይኑ ከም ዝፀንሓኒ ኣተንቢሀ ኣለኹ ኣብታ መፅሓፍ። ንባዕሎም እቶም ተጋደልቲ ዝበሃሉ ንዓና ኣብኡ ዝፀንሑናስ ናቶም ዝኾነ ባህሊ፣ ናቶም ዝኾነ ማሕበራዊ ጥርናፈ ኣተኣታትዮም እዮም ፀኒሖምና። ዋላ ኣዘራርብኦም፣ ዋላ ኣፀዋውዕኦም፣ ንባዕሉ ሓደ ካብቲ መጀመርያ ምስ ተሰለፍኩ ደስ ተባሃልኩሉ ኣነ፣ ብሓቂ ነታ ሕቶኡ ምልሰሉ ተሎ ኮይነ፣ ወለድኻ እቲ ገድሊ ናህና ገድሊ መጀመርያ ክንፅንበር ከለና ምስ ስድራ ቤትካ ዘባእስ ገድሊ እዩ ነይሩ። መጀመርያ ምስ ስድራ ቤትና እዮም ኣባኢሶሙና። ንስድራ ቤቱ ዝግደስ ሰብ፣ ንስድራ ቤቱ፣ ኣደይ ኣቦይ ዝብል፣ ኣቦይ ኣደይ ዝብል ሰብ ዋል ማማ፣ ወዲ ባባ፣ ድሓር ከም ድኹም፣ ከም ሕማቕ እዩ ዝግለፅ። ኣዴኻ መይታ፣ ኣብ ታዕሊም ኣዴኻ መይታ ኢሎም ነጊሮምኻስ፣ ሓንቲ ኢላ ኣብ ታዕሊም ጓል ገዛውታ ነጊራታ ኣዴኻ መይታ ኢላስ፣ ዳሕራይ እዋ ኣቲ ተኾንክ ትበኺ ተበለታስ፣ በደ ፀወታ የለን፣ በደ ላግፂ የለን፣ በደ ላግፂ የለን ኢላ በኽያ። ሕጂ ኖ፣ በደ ገድሊ የለን፣ በደ ገድሊ የለን ኢላ በኽያ እታ ሰብ። እዋ፣ ሕጂ ተጋዳሊት ከለኽስ እንድያ ኢላታ፣ በደ ገድሊ የለን፣ በደ ገድሊ የለን ኢላ በኽያ። ሕጂ ከም መላገፂት ኮይና እታ ሰብ ማለት እዩ። ሕጂ እንታይ ክብለካ ደልየ፣ ኣዴኻ ዋላ በዚ እንዳሓለፈት ከላ ተሓቢእካ ተሕልፋ ስርሖ። ንምንታይ እንተልካ ከዓ እታ መልሲ እንታይ እያ ነይራ መሲልካ? ምስዋእካ ዘይተርፈካ ስለ ዝኾነ ሲ፣ እታ ኣዴኻ ክትስዋእ እንተኾንካ እምበር ዝያዳ ኣዴኻ ክትርእየካ ከማን ኣለዋ። ምክንያቱ ትፋንወካ ንዘለኣለም ትኸይድ ስለ ዘለኻስ ቅድሚ ምኻድካስ ኣትሊስት ከማን ሓቂፋ ትስዕመካ። ሕጂ ረኣዮ እንዶ ኣብዚ ዘለናዮ ዓለም እሞ ምፃእ፣ ኣብዚ ቀዳማይ ዓለም እሞ ምፃእ፣ ክሳብ ክንደይ ኣጋግዮሙና፣ ብዙሕ ኣጋግዮሙና ከም ዝነበሩ። ወለዶም ሲ ቅድሚ ወለዶምን ቅድሚ ስድራ ቤቶምን ዝሰርዕዎ ወላ ሓደ ነገር የለን። ወላ እቲ ማልቲ ሚልዮነር፣ ኣነ ኒውሮሰርጀን፣ ናይ ኒውሮሰርጀን እየ፣ ናይ ልቢ ሰርጀሪ ዝገብር እየ ገለ ዝብል፣ መጀመርያ ዝሰርዖ መን እዩ? ደቁን ሰበይቱን ኣዲኡን ኣቦኡን፣ እቶም ኢሚድየት ፋሚሊ ዝበሃል ንዖም እዩ ዝሰርዖም። ካልእ ሲ ብድሕሪ እዩ ድመ። ንሕና ግን ብኣንፃሩ ገይሮም እዮም ነቲ ሲስተም ዴቨሎፕ ገይሮሞ። መጀመርያ ተዋህዮ ሕመረት ናይ ሓንቲ ስድራ ቤት፣ ናይ ሓደ ሃገር እታ ስድራ ቤት እያ። ስድራ ቤት እያ ድዋዕዋዕ ኢላ። ኣደይ ደይግደሰላ እንተኮይነ ኣነ፣ ነቦይ ተሓቢአ ደሕልፎ እንድሕር ኮይነ፣ ሓወይ ተሰዊኡ ተሳጊረዮ ከይደ እንድሕር ዝኸድ ኮይነ፣ ፒሪየድ፣ ተወዲኣ ማለት እዩ። ስለዚ ኣነስ ንመን እየ ከድጋደል ዘለኹ? ሃገር ክሃንፅ እንድሕር ኮይነ እውን እኮ ስድራ ቤተይ ካብ መጀመርያ ክመፁ ክኽእሉ ከለዉ፣ እቲ መሬት፣ እቲ ሓመድ፣ እቲ ጎቦ፣ እቲ ገረብ ኣይኮነን ንዓይ ክስታይ ክገብረኒ፣ ሓዊ ሓፍቲ ክኾነኒ። እቶም ስድራ ቤተይ እዮም። ኣነ ካብ ምንታይ ተፈጢረ፣ ካበይ ወፂአ? ሕጂ ኣነ ይምልሻ እንተልየ እታ ሕቶ፣ መጀመርያ ንዓይ ዘተሓሳሰበትኒ ኣብ ገድሊ፣ ብዛዕባ ስድራ ቤቱ ድሓስብ ተጋዳላይ ኣዝዩ ትሑት ግምት ወሃቦ ነይሩ። ከም ሓደ በሽቃጥ፣ ከም ሓደ ክጋደል ዘይመፀ፣ ከም ሓደ ድኹም፣ ንካልኦት ከማን ሕማቕ ኣርኣያ፣ ከምኡ ኮይኑ እዩ ዝግለፅ ነይሩ። ሕጂ ብዛዕባ ወለድኻ ኣይትዛረብን ኢኻ፣ ብዛዕባ ኣሕዋትካ ኣይትዛረብን ኢኻ፣ ሓፍትኻ ኣብትላ ሓውኻ ኣብቲ ኣይትግደሰሉን ኢኻ። ወላ ክትግደሰሉ ከለኻስ ከም ዘይትግደሰሉ ኮንካ ኢኻ ትቐርብ። ስለምንታይ? ነቲ ከባቢኻ ክትመስል። ሓደ ካብቲ ዓቢ ፀገምና እዚ እዩ ነይሩ። ቀልጢፍካ ኣብቲ ውሽጥኹም ከ ምትሕልላይ፣ ኣብቲ ውሽጥኹም ከ ከም ተጋደልቲ ምትሕልላይ፣ ንስኻ ፅናሕ ኣነ ክስዋእ፣ ደቂ ኣንስትዮ ዝያዳ ሓላፋ ገለ ነይሩ ዶ? ፅቡቕ ነገር ነይሩ እዩ። እቲ ቃልሲ ኩሉ ሕማቕ ነይሩ፣ ኩሉ ክፉእ እዩ ነይሩ፣ ኩሉ ግና እዩ ነይሩ። ኖ፣ ከምኡ ኣይወፀንን ኣነ። ኣነ እንታይ እየ ዝብል ዘለኹ? ሚዛናውያን ንኹን። ሕማቕ ነይሩ እዩ እቲ ገድሊ፣ ኣዝዩ ሕማቕ ክትኣምኖ ዘፀግም፣ ፅቡቕ ከዓ ነይሩ እዩ። እቲ ፅቡቕ እንታይ እዩ ተስፋ ዝህበካ? ኣዝዮም ቁኑዓትን፣ ሎሚ ብለካ ኣለኹ ምሽ ኣነ ተመኒኻ ዘይትረኽቦም፣ ኣዝዮም ቁኑዓት፣ ኣዝዮም ጥዑማት፣ ፈቃራት፣ ሕማቕ በብልሳኖም ዘይዛረቡ። ኣነ ሕጂ እዚ ሕማቕ ዘረባ ኣብዚ ፌስቡክ ክሰምዕ ከለኹ ብጣዕሚ እየ ዝስንብድ። ሕማቕ ብልሳኖም ዘየውፁ፣ ቅጫ ሓቢኦምልካ ከማን ኣብ ጃኬቶም ዝፀንሑ ነይሮምና እዮም ብፆት ክነግረካ። ሓሊፎም እዮም እዚኦም። እሶምን ትምህርቶምን ኣዝዮም ምሁራት እዮም። ካብ ዩኒቨርሲቲ ዝመፁ፣ ዝተሓተ ግሬድ 12 ዝወደአ እዩ። ቨሪ ኳሊፋይድ ዝኾኑ ሰባት እዮም ነይሮም። ክትሪኦም ከለኻ ኸ ትሕትንኦምን፣ ሃምብል ማለት ትሑታት እዮም። ፍልጠቶም ከርእዩ ደይኮኑ ፍልጠቶም ክሓብኡ እዮም ዝፍትኑ ነይሮም። ናቲ ሲስተም ከምኡ ስለ ዝኾነ ተራ ሓረስቶት፣ ተራ ሸቃሎ ኮይኖም ዝጋደሉ ዝነበሩ፣ ኣዝዮም ኣዝዮም ንነብሶም ትሕቲ መሬት ኣስፊሮም ንዓኻ ግን ክሕግዙኻን ክሕብሕቡኻን ዝደልዩ ብፆት ነይሮም እዮም። ነዚኦም ኣይክሕዶም ኣነ። ኣወዳት ነይሮም ኣዋል፣ ዋላ ኣብዛ መፅሓፈይ ጠቂሰዮም ኣለኹ እኮ። ኣብነት በዓል ወዲ ወፃኢ፣ በዓል ወዲ ባራንኪኤል፣ በዓል ፍትዊ፣ በዓል ህዝባዊት፣ በዓል ህይወት እንታይ ድየን? ናይ ፅቡቅ ኣብነት እኮ እየን። ናይ ሕማቅ ኣብነት ከዓ ነይሮም። ስለዚ ኩሉ ዓይነት ዘንቢል ናይ ኣዲኣ እኮ እያ። ገድሊ ማለት ዘንቢል ናይ ኣስፔዛ ማለት እዩ። ኩሉ ዘይሰኣና፣ ኩሉ ኣብ ውሽጣ ዘለዋ በብዓይነቱ ሰብ እዩ ነይሩ እቲ ገድሊ። ኣዝዩ ግናይ እሾኽ፣ ጌጋ ክኣሪ ዝውዕል፣ ንዓኻሲ በቃ ከመይ ገይሩሲ ነታ ገድሊ መሊሳ ከም ትሽልሕ ዝገብረልካ ሰብ ከዓ ነይሩ እዩ ብኣንፃሩ። በቃ ክተሃላለኹ፣ ኣብ ተራ ነገር ክጨቃጨቁኻ ድውዕሉ፣ ሰባት ወዳዲቦም ኣብ ኣኼባ ክድህሉኻ መደብ ሰባት ከዓ ነይሮም እዮም ክነግረካ። ፎልት ፋይንደርስ፣ ጌጋታት ከዓ ክለቕሙን ዝውዕሉ ሰባት ከዓ ነይሮም፣ ክሕስዉ ድውዕሉ ከዓ ነይሮም። ኩላ ልብለካ ኣለኹ ኣነ፣ ኩሉ ዓይነት ሰብ። ነታ ናቱ ሕቶ እንዲ ምናልባት ሕቶ ሲ ናይዚ ዝነበረኩም ባህግን ባህልን ሲ፣ እቲ ናይ ባህሊ እቲ ካልቸር እንዲ፣ እቲ ትራዲሽንን ካልቸርን ሲ ገድሊ በቲንዎ እዩ ዝበሃል። ንብዙሕ ግዜ እዞም ሕጂ ብዚ ድሕሪ ዓዲ ምስ ኣተኹም ሲ ባህሊ ኣጥፊኦምልና፣ ካልቸርና ተበላሽዩ፣ ገድሊ ገለ ዝበሃል ዘረባ እውን ኣሎ። ንኹም ናብኡ ኣስተባሂልኩሉ ዶ ትፈልጡ? እወ፣ ኣጥፊና ኢና፣ ኣጥፊና ኢና። ስለምንታይ መስለካ? ኣብቲ መፅሓፍ እውን ጠቂሰዮ ኣለኹ። ኣነ ሕጂ ጓይላ ብኩናት ውዒሎም ጓይላ ዝድራሮም ትበሃል ብጣዕሚ እየ ዝፀልኣ ኣነ ንሳ ሕጂ። እዚ ባህሊ ኣይኮነን፣ ሕማቕ እዩ። ሰብ ኣብ ሰብ ትጭፍጭፍ ውዒሉ፣ መዓት ሰብ ክትቃተል ውዒልካ፣ ክንደይ ሰብ ቀቢርካ፣ ክትሪኦ ዝተማናነሀ ሬሳ ክትሪኦ ውዒልካ፣ ምሸት ጓይላ ክትገብር፣ እዚ ንቡር ኣይኮነን። ሕጂ ንቡር ጥቓ ንቡር ከማን ኣይቀርብን ክነግረካ። እዚ ሕማቕ ባህሊ እዩ ከማን። ድሕር ሰብሲ፣ ድሕር ሓዘን ኣሎ፣ ክሓዝን ኣለዎ። ኩሉ ግዜ ኤክስትሪም ክኸውን የብሉን። ክሓዝን ኣለዎ። ክሕጎስ ከሎ ከዓ ክትሕጎስ፣ ሰብ ክሕጎስ ከሎ ምስ ሰብ ክትሕጎስ ክትክእል ኣለካ። እዚ ሓደ ንቡር ኣእምሮ ዘለዎ ሰብ ዝገብሮ ነገር እዩ። ንሕና ግን ሓደ ንቡር ኣእምሮ ዘለዎ ዝገብሮ ኣይኮንና ንገብር ነርና። ክንደይ ትፈትዎም ሰባት ቀቢርካስ በቲ ከድካ ጓይላ ከድካ ሹሽ ትብል። እንታይ እዮም ዝብሉካ ገሊኦም ሕጂ? ሓንጎልካ ክትሕደስ። ዋ መዓስ ኢኻ ክትሕደስ? ሽዑን ሽዑን ሰብ ግዜ የድልየካ። እዚ ሕጂ ፅቡቅ ባህሊ ኣይኮነን። ካልእ ወላ ኣብቲ ናይ ቀብሪ ስነ ስርዓት ከማን ትገልፆ እያ እዛ መፅሓፍ። ሰላሕታ ቀብሪ የፍርሓ ነይሩ። ክልተ ሰለስተ ሰብ ከይዶም እዮም ንሓደ ስኳ ኣቢሎሞ ድመፁ ወይ ስኳ ኣቢሎማ ድመፁ። ዝኾነ ይኹን ባህሊ የለን። ሬሳ ኣፀጊዕካ፣ ኣነ ክንደይ መዓልቲ ከምኡ በሊዐ ኣለኹ። ኣባል ሕክምና ስለ ዝነበርኩ ይሞቱና እዮም፣ ተወጊኦም ይመፁ፣ ሓሚሞም መፁ። ነቲ ሬሳ ኣፀጊዕካ ትበልዕ ኣብኡ ኮፍ ኢልካ። ምክንያቱ ዝቐብሩልካ ገለ ስጋዕ ዝመፁ፣ ዝሕግዙካ ስጋዕ ዝመፁ። ሕጂ እዚ ኖርማል ኣይኮነን ኣብ ዓድና። ወላ ንሬሳ ከማን ንበይኑ ኣይትገድፎን ኢኻ፣ ሰኒኻዮ ኢኻ ትኸይድ። ቀባሮ ንበይኖም ጢልጢል እንዳበሉ ኣይከዱን እዮም። ኣብ ብዙሕ ነገራት ብዙሕ ነገር ንሕና ቀይርና። ከምታ ዝበልኩካ እታ ዝዓበየት ነገር ከዓ ኢለካ ስድራ ቤት ተወቂዓ ኢለካ እኮ። ገድሊ መጀመርያ ንመን ይሃሪምዋ ትልካኒ? ንስድራ ቤት ይወቂዕዋ። ስድራ ቤት እንድሕር ተሃሪማ እኮ ኩሉ እቲ ባህሊ እኮ ይፈርከሽከሽ ድብል። ምክንያቱ ሕመረት ሓደ ስድራ፣ ሕመረት ናይ ሓደ ሃገር ስድራ ቤት እዩ። ስለዚ እቲ ባህሊ ንሕና ብዙሕ ንሕና ናይ ሓቂ ክነግረካ ነቲ ናይ ሕብረተሰብ ባህሊ ፋሕጒጉናዮ ኢና፣ ፋሕጒጉናዮ ኢና ብዙሕ ነገር። ኦኬ፣ እንታይ ክብለኪ ኣሁን ምናልባት መፃእኩ። እዋ፣ ቀፅሊ፣ ቀፅሊ፣ ቀፅሊ ሳራ፣ ቀፅሊ። ኣነ ንገዛእ ኣብዚ ዓዲ ምስ መፃእኩ ዘረጋገፅኩ ሓደ ነገር ነይሩ። እዚኦም ዝዓዱ ሲ ስድራ ቤቶም ኣይፈትውን እዮም። ኣዲኦም ወይ ኣቦኦም እንዳ ኣረግቶት ምስ ኣእተውዎስ ኣይርእይዎምን እዮም። ስቴሪዮታይፕ ነይሩ ከምኡ ዝብል። መብዛሕትኹም እንዳ ትሰምዑ እንተለኹም ከምኡ ዝብል ንሰምዕ ነርና ኢና። ሓደ ስቴሪዮታይፕ እዩ ሕጂ። ምስ መፃእኩ ንካናዳ ግን መጀመርያ ዝተዓዘብክዋ እንተልያ እቶም ናይ ብሓቂ ሃይ ክላስ ከመይ ነዲኦምን ኣቦኦምን ከም ዝፈትዉ ርእየዮም ኣነ። ከመይ እዮም ንኣሕዋቶም፣ ንደቆም፣ ንሰበይቶም፣ ነዲኦም ከመይ እዮም ዘፍቅርዎም። ኢሚድየት ፋሚሊ ዝበሃሉ ኣለዉ፣ ካዝንስ፣ ገለመለ ሶሻል ጋዘሪንግ ገይሮም ኣውደ ኣመት ፈጢሮም። ንኣብነት ሲ ዓርቢ እንተኮይና ኣውደ ኣመት ሲ ሓሙስ ገለ ፈጢሮም ክሳብ ሶኒ ኣርባዕተ ሓሙሽተ መዓልቲ ዕረፍቲ ወሲዶም ፋሚሊ ይተኣኻኸቡ። መዓት መዓት ናይ ሶሻል ጋዘሪንግ ኦፖርቹኒቲስ ኣለዎም ባዕላቶም ዝፈጠርዎ። ሎንግ ዊክኤንድ ዝብልዎ ኣለዎም። እንታይ እዮም ዝገብሩ? ምስ ስድራ ቤቶም ኮይኖም እዮም ሆ ድብሉ። መዓት ይፋተዉ ነንሕድሕዶም። ነዲኦም ነቦኦም ይበፅሕዎም፣ ይፈትውዎም፣ የፍቅርዎም፣ ይሓቁፍዎም። ንሕና ግን ነዚ ከም ዊክነስ ንሓስቦ ነርና። መጀመርያ ምስ መፃእኩ ኣነ እዚኣ ዝተባሂልዋ፣ ኣቲ እዞም ዝዓዱ ደኣ ከምዚ ንብሎም ደኣ ኣይክነፍዑ መዓት እንድዮም፣ ክፋቀሩ መዓት እንድዮም፣ ስድራ ቤቶም ክፈትዉ መዓት እንድዮም፣ ዝኣረገት ኣዲኦም ዝኣረገ ኣቦኦም ዝሓቁፉ እንድዮም። ኣነ ብጣዕሚ እየ ተገሪመ ክነግረካ። ካብ ኣርእስተይ ምናልባት ወፂአ ከይከውን ይቕሬታ ግበሩለይ። ባህሊ እንዲ ከም ባህሊ እኮ እዩ ናታ ሕቶ እያ። ኣብቲ ባህሊ እንዲ ኣትየ ሰበይቶም ደቆም ክፈትዉ መዓት። ሕጂ ኣነ ናይ ብሓቂ ክነግረካስ ተመሲጠ እየ ብኣኣቶም። ዋ ዝነበረኒ ኣረኣያ ከማን ቀይረ እየ ተማሂረ። ኣነ እየ በል ዘይፈልጥ ነይረ። ኣነ እየ ብዛዕባ ስድራ ቤተይ ዋላ ሓንቲ ይፈልጥ እየ ነይረ፣ ብዛዕባ ስድራይ ዋላ ብዛዕባ ቤተሰበይ ዋላ ብዛዕባ ገለይ። እዚ ከዓ ካበይ ዝመፀ እዩ ተልካ ካብ ገድሊ ዝመፀ ሕማቅ ዝኾነ ባህሊ እዩ ዝገዛ ርእሱ። እዚ ንሕና ንባዕሉ ንሕና ዝብል ኣተሓሳስባ ከማን ክነግረካ፣ ወላ ሕጂ ኣብ ደገ ወፂና ከለና ምስራሕ ከሊኡና ዘሎ። ኣብዚ ዓዲ ዊ ኣይብሉን እዮም፣ ኣይ እዮም ዝብሉ። ኣነ ኢሎም እዮም ዝጅምሩ ዝኾነ ነገር። ካብ ገድሊ ዘምፃናያ ኢኻ እዚኣ፣ እዛ ንሕና። ከይተኸፈልካ ገለ ከይገበርካ መታን ክጥዕሞም ንዓኣቶም እንዳተመዝመዝካ ትነብረላ ህይወት እያ። ስለዚ ከየብዝሓልኩም ዘረባ ይቕበሩለይ። ኖ ኖ ኖ፣ ጽቡቅ ኣለኹ። እታ ሓንቲ ጠቒስዋ ዝነበረ ግን ሓንቲ መሊስካያ ምስለኒ። እንታይ ዝብል ዘሎ፣ መጽሓፍኪ ነዚ ንምርዳእ ብኸመይ ትሕግዘና? ንሓድሽ ወለዶ እንታይ መልእኽቲ ተሕልፍሉ ትብሊ? እዚ ኦረዲ ነጊርክና፣ ሓንቲ ገሊጽኪ ምስለኒ። ሓቀይ ዶ? እወ፣ ገሊፀ እየ። እወ፣ ፅቡቅ ኣለኻ፣ ገሊፀ እየ። እወ፣ ሓድሽ ወለዶ ሓቲተኪ ነይረ፣ እወ። ሕጂ ምናልባት ነዞም ኣብዚ ዘለዉ ሕቶ እንተለዎም ክንሓቶሞ ሓደ ሰዓትን ዝኾነ ሓቲት ኢንተራክሽን ጌርና ኣለና ምሳይ ጥራይ ኮይኑ። ስለዚ ኣብዚ ዘለዉ ከዓ ብጣዕሚ መፅሓፍቲ ንሳቶም ዝሳተፉ። እወ፣ ንሳቶም ክሳተፉ እንድሕር ደልዮም፣ ዘንበቡ ኣለዉ፣ ብጣዕሚ የቐንየልና ክብሉ ክዝደልዩ ዘድንቑ። ሕጂ ሓደ ካብኦም እኒሀ ኣብዚ ዛንታና ኢሉ ኣትዩ ኣሎ፣ ሃይለ ነጋሽ እዩ ሽሙ። ዛንታና ኢሉ ሕጂ ክዛረብ እዩ። ሃየ ሃይለ ናባኻ። መርሓባ። ሰላም ሰላም ሳራ፣ እንቋዕ ድምፅኺ ሰማዕና። ኩሉ እቲ እታ ፅሑፋትኪ ክሳብ 420 ገለን ገፀ በፂሐ። ብጣዕሚ ብጣዕሚ ማራኺ ፅሑፍ እዩ። ምስ ሓሰቦ ክትገድፎ ዘየመነወካ ፅሑፍ። ካሊእ እቲ ብጣዕሚ ዘሐጉስ ግልፁነት፣ ኩሉ እቲ ኣውንታውን ኣሉታውን ውፅኢታት ናይቲ ትሕዝቶ ኣብቲ ኩሉ ዘሕለፍክዮ ቃልሲ ብምሉኡ ዝገልፅ እዩ። ገለ ገለ ገላቱ ዝነበርናዮ እኳ ይኹን እምበሪ፣ ብሓፈሽኡ ግን ከይነሓፍኪ፣ ብድሕሪት ከይተሰከፍኪ፣ እዚ ከምዚ ከይበሃል ገለ ከይበልኪ፣ ውሽጡን ውሻጥኡን ዝፀሓፍክዮ ፅሑፍ ሰነድ እዩ ንዓይ ማለት። ቅድሚ ሕጂ ብከምዚ ናትኪ ፅሑፍ ዋላ ብዙሕ ኣንባባይ እኳ ኣይኹን እምበሪ፣ ከምዚ ናትኪ ፅሑፍ ኣይረኣኹን ኣነ። ነቲ ገድሊ ዝውድስ ሰማይ ዝሰቅል ኩነታት እንተዘይኮይኑ፣ ውሽጡን ውሻጥኡን ዝገልፅ፣ ገለ ገለ ነሓፍነት ዘለዎ ኩነታት እዩ ነይሩ እሞ፣ ሓደ እቲ ሰነድ ስለ ዝኾነ ሰብ ሓላፋ እዩ፣ ፅሑፍ ግን ተራፋ እዩ። እዚ ፅሑፍ ናትኪ ነዚ ሓድሽ ትውልዲ ግዜን ኩነታትን ርእዩ ንኸንብቦ ከምዚ ካይና ነርና ክብል እዩ ብዝብል እየ ዝጅምር እሞ፣ እቲ ፅሑፍኪ ብጣዕሚ ደስ ዝብል እዩ። ዕድመን ጥዕናን ይሃብኪ ኢና ክንብል ፈለማ ማለት እዩ። ካልእ ኩሉ እቲ ፅሑፋትኪ ሃው እዩ ዘብለካ ንውሽጢ ማለት እዩ። ብፍላይ ገለ ገለ ሰባት ብኡ ዝሓለፉ እንድሕር ሃልዮም ሃው የብለካ እሞ ንድሕሪት ኩሉ ትምለስ ማለት እዩ። ሕጂ እንታይ እዩ እቲ ኩነታት ንኸይትርስዖ ኣብ ልብኻ ዘሕድር ፅሑፋት ኮይኑ እዩ ረኺበ ኣነ ማለት። ከይትርስዖ ብኡ ኩሉ ግዜ ከዓ ሓሪንካ ንክትከይድ ዝሕግዝ ፅሑፍ እዩ ናተይ ረኺበ ዘለኹ ማለት እየ። ሕጂ እንታይ ክብል ኣነ፣ ገድሊ ሲ፣ ገድሊ ወዲ ሰብ ኩሉ ካብ ገዝኡ ክወፅእ ከሎ፣ ካብ ሕቑፊ ስድርኡ፣ ካብ ባርኾት ኣቦኡ፣ ካብ ምርቓ ወለዱ፣ ኩሉ ዓዱ ገዲፉ ክወፅእ ከሎ፣ እታ መጀመርያ መኹባዕቲ ዝረኽቦ ገዝኡ ገዲፉ፣ እቶም ንበረኻ ሒዞሞ ዝኸዱ ተጋደልቲ ኣብኣ ሕጂ እታ መኹባዕቲ። እንታይ ክብል ደልየ፣ እዚ ሕጂ ንሪኦ ዘለና ውፅኢት ናይቲ ቅድሚ ሕጂ ብመደብ ተሰሪሕሉ፣ ብመደብ ናብዚ ንክንወድቕ ዝተበፅሐ ስልትን ስትራተጂን ናይቲ ኣመራርሓ ዝነበረ፣ ሕጂ ነዛ ዓዲ ረሚስዋ ዘሎ፣ ኣብቲ ፈለማ ካብ ዓድኻ ክትወፅእ ናብ ክፍሊ ታዕሊም ሒዞምኻ ክኸዱ ከለዉ፣ እቲ ምድሃል፣ እቲ ዲሲፕሊን ዘይብሉ ዘረባ፣ ጋሻ ኮንካ፣ ወዲ ከተማ ኮንካ፣ መገዲ ደኺምካ ክትሳለየሉ ዘይትኽእል፣ ከተማ ለሚዳ ገለ ኩሉ እቲ ዝረአ ዝነበረስ ኩሉ ብኡ ዝሓለፈ እዩ ማለት። ሕጂ ኣነ እንታይ ዝብላ፣ እታ ንደቂ ሰባት ናብቲ ናቶም ድልየት ንኸእትዉ ዝጥቀሙሉ ስልትታት ተጠጂእሉ ዝፀንሐ መገዲ እዩ። ገሊኣ ብገርሃ እቲ ህይወት ናታ ንድሕነት ህዝቢ፣ ኩሉ እቲ መስርሕ ናታ ኩሉ ብንፅህና ክኸይድ ከሎ፣ ገለ ክፋል ከዓኒ ነቲ ብንፅህና ዝኸይድ ሓይልን ግሉፅነት ዘረባ ዝዛረብን፣ ከምዚ ቀዲምኪ ክትብልዮ ዝፀናሕኪ ጀጀጁ ዝድህል ዘረባ ገለገለ፣ ንስኺ ስዒርክዮ ወፂኺ ነዚ። እንታይ ኣነ ምስ ኣንበብኩ ኩሉ እቲ ትረት ናትኪ ምስ ረኣኹ፣ እዛ ሰብ እዚኣሲ ዕድለኛ እያ ማለት እዩ። ስለምንታይ ከምቲ ድፍረትኪ ዝነበረ ህይወት ሕጂ ኣይምረኸብክን ብገምጋመ ማለት እየ። ካልእ ኣብ ገድሊ እንታይ ርእየ? ኣብ ገድሊ እንታይ ርእየ? እቲ ኣብቲ ቃልሲ ክትከይድ ከለኻ ኩሎም ቶም ብፆትካ ብየማንካ ብፀጋምካ ብቅድሚኻ ድሕሬትካ ክስውኡ ምስ ረአኻ ዋይ ብፆት ኣነ ቅድሚኦም ይግበረኒ ዘይገብረኒ ነበረ ዝብል ገለ ገለ ከምኡ እናረእኩልክ ኣነ ማለት እየ ኖኒ። ብዙሕ ሰብ ከዓ ብኡ ዝሓለፈ ሰብ ከምኡ እዩ ዝብል ነይሩ ማለት እየ። ስለምንታይ እቲ ጅግንነት ናይ ብፆቱ፣ እቲ ቅንዕና፣ እቲ ሕኩስ ኣካይዳ ናይቲ ኣመራርሓ ኣብቲ ውሽጢ መስርዕካ ዲ ኣብቲ ውሽጢ ሓይልኻ ተጊህካ ሰብ ኮንካ ንኸይትወፅእ ዲሞራላይዝ ዝገብር ናይ ምድሃል ሸነኻቱ እናሃለወ ሕጂ ክልተ ቃራና ቃልስታት እናተኻየደ መፅዩ። ውፅኢት ናቱ ግን እቲ ንሕና ዘይንደልዮ ኩነታት ስዒሩና መፅዩ ኣሎ ማለት እየ። እሞ ኣነ እንቋዕ ኣይተሰዋእኪ እየ ክብለ፣ እንቋዕ ከዓ ከተማ፣ እንቋዕ ከዓ ኣቤት። ቀፅል፣ ቀፅል ዛንታና፣ ቀፅል። እንታይ እንቋዕ ከዓ ኣስመራ ይሃለኺ። ኣብኡ ተትህልው እዚ ፅሑፍ እዚ ኣይምረኸብናዮን። ግሉፅነት እዚ ፅሑፍ እዚ ሰነድ እዚ ቀሚጥክዮ ዘለኺ ኣይምተረኽበን፣ ኣይምተረኽበን። ብሕጂ እውን ከማኺ ይብዝሑ ክብል ኢለ ማለት እየ። እንታይ ሕጂ ኩሉ እቲ እምባታት ኢኺ ትዝክርዮ፣ ኩሉ ጎቦታት ኢኺ ትዝክርዮ፣ ኩሉ እቲ ኣግራባት ኢኺ ትዝክርዮ። ወዮ ኣፍ ሂብዎ ዘይዛረብ ኮይኑ እምበሪ ማዕረ እቲ ብናፓላት ድዩ ብጠያይቲ ብሃውና ድዩ ዝወድቕ እቲ ግራባትን እቲ ጎቦታትን እውን ተዛረበ ማለት እዩ። ሕጂ ኣነ እንታይ ክቐምጥ ደልየ መሲሉኪ? በቲ ሓደ ቅንዕና ናይቲ ቃልሲ ተጊሁ ክኸይድ እንከሎ፣ በቲ ሓደ ነቲ ቃልሲ ከዓ ናብ ድሌቶም ዝጠምዘዙ ሓይልታት ውፅኢቱ ሕጂ ንሪኦ ኣለና ማለት እየ። እሞ ምስ ብዙሕ ቅሬታ ኣነ ነቲ ኣመራርሓ ናይ ሻዕብያ ደቂ በረኻ ኢለ የቐሚጠዮ። ደቂ በረኻ ርኢኺ ዝሓየለ ነቲ ዝደኸመ እናበልዐ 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 መፅዩ ሕጂ ንኩሉ በሊዑ እኒሀለኪ በስመራ ኮፍ ኢሉ ነዚ ህዝቢ ኣደዳ መከራን ስቃይን ኣቐሚጥዎ ኣሎ ማለት እዩ። ናይ ብሓቂ። ኣነ ሕጂ ብዙሕ ግዜ እዛ ሻዕቢት ጓል በረኻ እየ ዝብል። ደቂ በረኻ ማለት ከምኡ ይጥቀም ማለት እዩ። እዚኦም ነዚ ብቕንዕና ካብ ገዝኡ መረበቱ ስድራ ቤቱ ገዲፉ ሓዉ ገዲፉ ኩሉ እቲ ሃይማኖቱን ክብርናቱን ገዲፉ ምእንቲ ነብሱን ምእንቲ ሃገሩን ኢሉ ዝወፀ ኣብታ መኹባዕቲ ሰውራ ናቶም ኣትዮም ኣብ ክፍሊ ታዕሊም፣ ካብ ክፍሊ ታዕሊም ፀሪኻ ኢኻ ትኸይድ ፍተው ፅልኢ ፀሪኻ ኩሉ ናትካ ብኡ ዝሓለፍና ስለ ዝኾንና ኩሉ ተመምዩ መን ኢኻ እንተዋይ ኢኻ እንታይ ጠባይካ እንታይ ሓሳብካ ምስ መን ትዛ ዓይና ዝምባሌታት ኣለካ ተቢሉ ስለ ትወፅእ ኣብቲ ሓይልታት ምስ ከድካ በቲ ንሶም ዝደልዮ ተመሪቕካ እንድሕር ኬድካ ይከናኸኑኻ፣ በቲ ንሶም ዘይደልይዎ እንድሕር ኬድካ ከዓኒ እቶም ንዕኦም ዘገልግሉ ሓይልታት ኣብ ውሽጢ ኩሉ እቲ ዘሕለፍክዮ ፅሑፋት ቃልሲ ርኢና ኢና ማለት ምድሃል ኩሉ ፀገማቱ ስለ ዝኾነ ንዓይ እዛ መፅሓፍኪ ብጣዕሚ እናሰሓበትኒ እያ ከይዳ። ካሊእ ከዓኒ እቲ ኣብ ውሽጢ እቲ ሓይሊ ኣብ ውሽጢ ኣብቲ ጋንታ ድዩ መስርዕ ድዩ ሓይሊ ከዓኒ ውኻዕካዕ ዝብሉ ብፆት ኣለዉ። መስሓቅ ፀዋታ ኩሉ እቲ ዝሓለፈ ምስቲ ኩናት ምስ ተወደአ ናብ ዕላል ናብ ሰሓቅ ኩሉ ዝቕየር ማለት እዩ። ሓንቲ ከይጠቀስክያ ኣብታ ፅሕፍቲ ዝረእኽዋ ግን እንታይ እያ? ጓል 7 ዓመት ጓል ሕርዲጎ ምስ ምዉታት ሓቢኣ ፀኒሓ ዝረኸብዋ ምርየም ድያ ዋላ ፋጥና እያ መስለኒ። ድሓር ናብ ሓይሊ እዛ ኣቤት ዛህራ። ዛህራ፣ ወይ ዛህራ ኣባኹም ዝተመደበት ኩሉ እቲ ኣተዓባብያ ኣቦይ ሳሕል ኣደይ ሳሕል ህይወተይ ገድሊ ኣቦይን ኣደይን ኣይፈልጥን ገለ ገለ ትብል ነገር ብምሉኡ ልብኻ ዝማርኽ እዩ ነገር እዩ ማለት እዩ። በቲ ሓደ መዳይ ከዓኒ በዓል መን ኢኺ ትብሎ እቲ ዝጭርቐልኩም ዝነበረ ወዲ መን እንታይ ዝገብር? ጭራቕ እዩ፣ ጭራቕ ዝነበረ፣ ዝጭርቐልኩም ዝነበረ። እወ፣ ደሓን ክዝክሮ ሽሙ። በቲ ሓደ ከዓኒ መጅሙዕ። መጅሙዕ፣ እወ፣ መጅሙዕ። ኣነ ኣብዚ ፓልቶክ ሕጂ ናይ ብርዒ ስመይ መጅሙዕ ኢለ ክፅውዕ ይሓስብ ኣለኹ ማለት እዩ። ተሰሊጡኒ። እቲ ወዲ እቲ ሕጂ ርኣኺ ኣብ ዲያሌማ ኣብ ሕማቕ ኩነታት እናሃለኺ በቲ ናቱ ዘረባታት ገለ ገለ ሓሪቕኩሞ ትምልሲ። ድሓር ግን ቴራፒ ይኾነኪ ነይሩ። ምስኡ ከተዕልሊ፣ ምስኡ ከተዕልሊ፣ ምስኡ ክትፃወቲ ቁሩብ ኣብቲ ኣብ ሓንጎልኪ ዘናውፅኦ ዝነበረ ነገራት ናብኡ ከዓ ትምለሲ ነርኪ እቲ መጅሙዕ ማለት እዩ። ምስ ናይ ኩሉ እቲ ውሽጢ ሕሩር እናሃለወ ውሽጢ ተሰይሩ እናሃለወ እዚ ወዲ እዚ ሲ ከም እስካዕላል ከም ፀወታ ከም ገለ እናቐረበ ይኸይድ ነይሩ። ኣብ መወዳእታ ግን ኣብ መወዳእታ እታ ምልእቲ ብርጌድ ተደፍነትላ ኩነታት ምስኡ ኢኹም ተዘራሪብኩም ማለት እዩ። ሕማቕ እዩ ተሰሚዕዎ እቲ ወዲ እቲ ማለት እዩ። ኣብ ውቃው ኩናት ምስ ተኣትወት ብርጌድ ኣብ ውቃው ዝተኣትወት ሲ ናይ ከቢድ ብረት ሓይሊ ደንጉይዎም፣ ከቢድ ብረት ሓይሊ ድሕሪት ተሪፉ ደንጉይዎም፣ እዛ ብርጌድ ምልእቲ፣ ብርጌድ ምልእቲ ክትጠፍእ ከላ እቲ ነታ ናይ ከቢድ ብረት ዝመርሕ ዝነበረ ሰብሲ ወላ ሓንቲ መቕፃዕቲ ተወስዶም። ቀሊል ኣይኮነን። ብርጌድ ሙሉእ ኣብ ውሽጢ ኣብ ማእከል ፀላኢ ኣትዩ እሞ ከቢድ ብረት ደንጉይዎ እዞም ብምሉኦም እንደ ብርጌድ ቦጦሎኒ እያ፣ ቦጦሎኒ። ቦጦሎኒ፣ ሶሪ፣ ዘንጊዐ ኣለኹ። ቦጦሎን ዋላ ቦጦሎን ቀይል ሓይሊ ኣይኮነን። እዚ ሓይሊ እዚ ጠፊኡ ሕኸኸኒ ክሓከካ እዞም ሰባት ነዛ ከባድ ብረት ዝመርሕ ዝነበረ ሰብ ዋላ ሓንቲ ከም ዘይተወሰደሉ ኢኺ ሓቢርክና ማለት እየ። ሕጂ እቲ ውድብ ዘይተገርሐ ውድብ እዩ። ዘይተገርሐ መሪሕነት ዝነበሮ፣ ዘይተገርሐ መሪሕነት ከዓኒ ኣብ ውሽጢ እቶም ጀጋኑ ዘይተገርሑ ተጋደልቲ ኣስፊሩ የናውፆም ዝነበረ እዩ ማለት እዩ። ስለዚ ከሕፅሮ ተሓታትነት ኣይነበረን እኮ ትብል እያ። እወ፣ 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 ሪኤ እንዴት የለን፣ የለን፣ ምስቶም ገቢለ ተሓታትነትን ኣይነበረን። እወ፣ ድሓር ኣብ መወዳእታ ግን ህላዌ ናይ መጅሙዕ ኣበይ ከም ዝወደቑ እቶም ካልኦት ምሳኺ ዝነበሩ ብዛዕባ ናይታ ጓል ሕርጊጎ ኣይጠቐስክን ማለት እየ እሞኒ ንዓኣተን ትንክፍ ኣቢልኪ እንተሓለፍኪ ፅቡቕ እዩ። ኣነ ብጣዕሚ ንኢደ ኣለኹ። ካሊእ ዝተሰምዖ ሰብ ይሰማዓዮ። ናተይ ርእይቶ ግን ይቐፅል። ብሕጂ ትፅሕፍዮ ፅሑፋት ከዓኒ ዕድመን ጥዕናን ይሃብኪ፣ የቐንየልና ክብለኪ ኢለ። ኣብ ርእሲኡ ስኒትና ሰላም፣ ከመይ ኣለኻ ስኒትና ኸዓ? ብጣዕሚ እየ ደመስግነካ። እቲ ፅቡቕ ቃላትካ፣ እቲ ሞራል ዘለዎ ኣዘራርባኻ ብጣዕሚ እየ ደመስግነካ። ግን ኣብዛ መወዳእታ ዝበልካያ ሓደ ግሉፅነትን ተሓታትነትን ኣይነበረን። ካልእ ከዓ እታ ናይ ቤት ትምህርቲ ሰውራ ዝዓበየት ቆልዓ ኣቃውማ ቤት ትምህርቲ ሰውራ ከመይ ከም ዝኾነ፣ ድሓር ኣብኡ ዝዓበዩ ቆልዑት ከዓ እንታይ ስነ ምግባር፣ እንታይ ዓይነት ስነ ምግባር ከም ዘለዎም፣ ወላ መጅሙዕ ንገዛእ ርእሱ ከዓ ፅቡቕ ኣብነት እዩ። ናይ ብዙሕ ሕማቕ ኩናት ዝረኣየን መጉዳእቲ ዘለዎ እዩ። መጅሙዕ ጉዱእ ተጋዳላይ እዩ። ጉዱእ እዩ። ግን ኩሉ ግዜ ሕሰሙን መከርኡን ሸፊኑ ዝኸይድ ተጋዳላይ እዩ። ከምኦም ዓይነት፣ ከም መጅሙዕ ዓይነት ከዓ ኣዝዮም ብዙሓት ነይሮምና እዮም። መጅሙዕ ኣይሞተን፣ ኣይተሰውአን፣ እትያቶ እያ፣ ኣስመራ ኣትዩ ኣሎ እኮ መጅሙዕ። ኣብ ትቕፅል መፅሓፍ መጅሙዕ ክመፅእ እዩ፣ ዛራ ክመፅእ እያ። ስለዚ ኣለዉ ማለት እየ፣ ክነግረካ ኢለ ህላወ ናይቶም ካራክተርስ። Thank you። ሓንቲ ሓቲታትክላ ሚርየም ሽማ ኣብዚ ገዛ ዘላ፣ ብሚርየም ኢላ ኣትያ ዘላ፣ እንታይ ትብል ኣላ? እዛ መፅሓፍ ሲ ኣብ ኣማዞን ኣላ ዶ? ኣበይ ክረኽባ ክእል? ክትገዝእ ደልያ ሲ ክንእዝዛ ሲ ኣበይ እያ ትርከብ እዛ መፅሓፍኪ? ኣላ ዶ ኮፒ? ፅቡቕ ኣላ። ኣብ ኣማዞን እኳ ክሳብ ሕጂ ኣይገበርናያን፣ ግን ምግባራ ኣይተርፋን እዩ። ምክንያቱ ክቡር ስለ ዝኾነ ኢና። 60% ገለ እዮም ዝወስዱ ንሳቶም። ዋላ ካልኦት እውን እሱ ክነግረካ ካልእ መዓልቲ ክንዛረበሉ ኢና። መፅሓፍ ክሓትሙ ንዝደልዩ ብጣዕሚ ብጣዕሚ ክንዛረበሉ ዘለና ዓቢ ዛዕባ እዩ ከዓ። ኣብ ስደት መፅሓፍ ምሕታም፣ መፅሓፍ ምፅሓፍ፣ መፅሓፍ ምዝርጋሕ፣ መፅሓፍ ምጉዕዓዝ ኣዝዩ ዝኸበደ ስራሕ ምዃኑ እዚ ሓደ መዓልቲ ክንዝትየሉ ኣለና። ምክንያቱ ኣብዛ ናትኩም ፓልቶክ በዓል ፀሓፍቲ ዓዲምኩም እንድሕር መፂኹም እዚ ሕጂ ከመይ ጌርና ነቲ ፀገም ክንፈትሖ ኢና። ኣብ ናይዛ ሚርያም ክምለስ ግን ኣነ ኣብ ሽወደን እንድሕር ማለት ኣብ ኤሮጳ ትኾንኪ ትቕመጢ፣ ካብ ዮሃንስ ተስፋማርያም ኤምፓዲት ክትወስድያ ትኽእሊ ኢኺ። ወይ ከዓ sarabalay.com ኢልካ ኣቲኺ መፅሓፍ ኦርደር ክትገብሪ ትኽእሊ ኢኺ። ኣበይ ከም ዘለኺ ስለ ዘይፈለጥኩ እየ። ኣብ ሽወደንን ከባቢኣ እንተለኺ ግን ካብ ዮሃንስ ተስፋማርያም ክትወስድያ ትኽእሊ ኢኺ። Okay, thank you። ኣብ ስዊዘርላንድ እንተለኺ እውን ዮሃንስ ዝበሃል ኣሎ፣ ቴሌፎኑ ክበኪ ይኽእል እየ። ኣብ ዓዲ እንግሊዝ ኣብ ዓዲ እንግሊዝ ከዓ፣ ኣብ ዓዲ ኣብ ዓዲ እንግሊዝ ከዓ ቴድሮስ ክሸጣ እዩ። ቴድሮስ መን? ቴድሮስ ፍስሃየ። ቴድሮስ ፍስሃየ። ወዲ መምህር፣ ወዲ መምህር ድዩ? ወዲ መምህር ኣይኮነን። ቴድሮስ ፍስሃየ። ሓውን ወዲ መምህር ኣይኮነን፣ ኣይኮነን። ኖ፣ ኖ፣ ኣይኮነን። እዚ ወዲ ደቀምሓረ እዩ። ወዲ ደቀምሓረ ንእሽተይ እዩ። ተጋዳላይ ዝነበረ ናሕና እዩ። ንእሽተይ እዩ ከዓ። ካባይ ይንእስ እዩ ከማን ብዕድመ። ኣጋጣሚ ታሽም እያ ተጋጢማ። ኦኬ፣ ወዲ መምህር ኣሎ ሓደ ዳዊት ወዲ መምህር ትፈልጥዮ ዲኺ? ብዘሎ ሓዉ ንዕኡ ቴድሮስ ሽሙ። ንሳቶም ኣይኮኑን፣ ንሳቶም ኣይኮኑን። ኣነ ክሕብረካ እየ ሓውለይ፣ ኣነ ፈሊጠ ቴድሮስ። ፈሊጥኪ ኣለኺ? ፈሊጥኪ፣ ኦኬ። ያ ትርሓስ እያ። ኣነ ክሕብረካ። ትርሓስ ፈሊጣታ ኣላ። እሞ በቃ፣ ዮሃን እንተደሊኹም ቴሌፎን ክህበኩም እኽእል እየ። ሕራይ፣ ዓዲ እንግሊዝ ዘሎ ንሱ መፅሓፍ። ኦኬ፣ ሕራይ፣ ንትርሓስ ካብ መጋድልተይ ስለ ዝነበረ። ኣጋጣሚ ነቲ ኣብ ሽወደን ዘለውን ትርሓስ ትረኽቦ እያ። ዮሃንስ ክትበልኪ ዮሃንስ ትፈልጦ እያ። እወ፣ እውን ክተሓባበረኩም እኽእል እየ። ቴሌፎን ክበኩም እኽእል። ሓዛኺ ከዓ ሕጂ መፅያ ኣላ፣ እዛ ጓል ደንደን ኢላ ኣትያ ኣላ ሓንቲ። ሕጂ መፅያ ድሕሪ ክንደይ ሰዓት? ገለ ረኺባ ማለት እዩ። ገለ እንደ ወደነ እምበኣር ሕጂ ኩሉ ሂብካኒ፣ ኩሉ ልማት ሂብካኒ። ሶሪ እንተሪና ግን ቆፀራና ሰዓት 2 ነይራ ብኣና ዝተባሃልናያ፣ ቅሩብ ቀልጢፍክለኺ ማለት እዩ። ኣነ እኳ ግድን ስለ ዝነበረትኒ ናብኣ ከይደ። ሰዓት 3 ኣቲና፣ ገነቲና ኒውዮርክ ታይም፣ ኒውዮርክ ታይም ሰዓት 3 ትብል ነይራ። ያ። ኦኬ። ሕጂ ገነታ እንኳዕ ደሓን መጻኻ። ኣነ ይቕበል፣ ይቕረታ፣ ይቕረታ ብል፣ ጉንብሕ ኢለ ይቕረታ ብል፣ ግን ቀልጢፍኩምኒ ኣለኹም። ዋላስ ቅድሚ ክንደይ ኣቲኹም ማለት እዩ? ቅድሚ ሰዓት? ቅድሚ ሰዓት፣ ሰዓትን ገለን ጌርና ኣለና። ኣብዚኣ ምስ ሳራ ሕጂ ክንደይ ይኾን ኣሎ? ከም ዛረብ ሰዓትን ርብዕን ኮይኑ ኣሎ። ዋ፣ ሳራ ብጣዕሚ ኩሉ ብሓደ ሳሊጥክዮ፣ እቲ ፓልቶክ ኣውሪድኪ። ኣነ ድማ ንጎ ቅድሚ ምውፃእ እኮ ፅሒፈልኪ፣ ግን ወላ ሓደ መልሲ ይረኸብኩን። ፓልቶክ ኣብይዋ ሕጂ ብቴሌፎን እያ እኮ ትሰምዕያ ዘለኻ። ኣነ ብቴሌፎን ኢና ምሳይ ንዓይ ደዊላ ሃለ እያ ንዛረብ ዘለና። ኦኬ፣ ኦኬ፣ ኦኬ። በሉ ሕራይ ደሓን ጽቡቕ። እንቋዕ ከምዚኣ ረኣና። እንቋዕ ኣነ እኳ ዘመን እንዳተዛረበ ኣርኪበ፣ ብጣዕሚ ደስ ዝብል። እንታይ እሞ ክንብል ኢና፣ እታ መጽሓፍ ብጣዕሚ ትኾርዓላ መጽሓፍ፣ ታሪኽና ዛንታና ትገልጽ መጽሓፍ ስለ ዝኾነት ብዙሕ ግዜ ደጋጊምና ተዛሪብና ኢና። ሳራ ጽቡቕ ስራሕ እያ ሰሪሓ። ብሓቂ መመሊሳ ትውላዕ መጽሓፍ እያ። መመሊስካ ክትደግማ ከለኻስ መቐረትኣን ፍረኣን እንዳውጻኻዮ ትኸይድ መጽሓፍ እያ። ክትንትና ጸኒሑ ከማን ዛንታና ነው ብጣዕሚ ዘኹርዕ እዩ። ብዝኾነ ኣለኹ ምሳኹም። ሕቶታት እንተለኒ ድማ ዳጎየኹ ስለ ዝመጻኹ ቁሩብ ትንፋሰይ ታሽሙ ኮይኑ ኣሎ፣ ቁርጽ ቁርጽ ብላ ኣሎ እሞ በቃ ከስዕበኩም እየ ኣለኹ። ገለና ሕጂ የቐንየልና፣ የቐንየለይ ገነቲና፣ የቐንየለይ ገነቲና ሓፍተይ፣ መተዓብይተይ፣ መጋድልተይ፣ ጎረቤተይ፣ መዓት ታይትል እዩ ዘለኒ ምሳኺ እኳ። ግደፍዮ እባ፣ ግደፍዮ እባ፣ ብዙሕ ኣለና። እታ መጽሓፍ እኮ ዳርጋ ፍርቃ ዋላ 70 ፐርሰንት እየ ዝብላ፣ ወረ ፈርቃ ኣይኮንኩን ዝብል። 70 ፐርሰንት ሲ ዛንታና እዩ። እዚ ናትና ተመክሮ እዩ። ዋላ ናትና ናይ ብጾትና ናይ ገለና ይኹን ንምስክረሉ ድነበርናሉ እዩ። ዝሓለፍናዮ እዩ ኣሰር ስለ ዝኾነ ብብዝሒ ሰባት ከንብብዋ ከለዉ ዝያዳ ፍረ ናታስ ክረአ እዩ ማለት እየ። ጽቡቕ ኣለኺ፣ ጽቡቕ ኣለኺ ገነቲና። ንዓይ ከዓ እዚ ትገብሩለይ ዘለኹም ምትብባዕ ከዓ ዓቢ ነገር እዩ። ብዘይ መጠን እየ ዝሕጎስ። ኣሕዋተይ ምዃንኩም፣ ብጾተይ ምዃንኩም፣ ገሊኹም ከዓ ንኣሽቱ ተኾንኩም ከዓ ደቀይ ምዃንኩም ማለት እዩ። ስለዚ ናይ ብሓቂ እየ ድሕበን። የቐንየለይ ግዜኹም ወፊኹም፣ ንስኻትኩም እውን ንዓይ ክትሓቱኒ፣ ብዛዕባ መጽሓፈይ ክተዘራርቡኒ። ትርሓስ ንባዕላ ዝገበረቶ መእተዊ ቀሊል መእተዊ ኣይኮነን። ክብረት ይሃብኩም። በቃ እንታይ ክብል ኢለ ካልእ። ሳላኹም ኢና ክንስስን። ምኽንያቱ ብርኣይ ከብልሕ ተኾይነ ካብታ ካልኣይቲ መጽሓፈይ ድማ እስኹም ኢኹም ንዓይ ሓሸዋ ብሉ ተጋደልቲ፣ ሓሸዋ ክትኮኑኒ ማለት እዩ። ሓርጭ ድማ ንብል ነርና። ሓርጭ ወሕደና ነይሩ መስለኒ። ሓርጭ ሓሸዋ ካ ንብል ነርና። እንዳ ካበይ መፅያ ተቐርተዋ ናይ ዝክራን። ሓሸዋ እኮ ናይ ብረት ሓሸዋ፣ ናይ ጥይት ሓሸዋ። ሑፃ እንዲ፣ ሓሸዋ ሑፃ ደ። ሓውለይቶ፣ ሓውለይቶ። ጥይት ምስ ከፈትካዮ፣ ጥይት ምስ ከፈትካዮ ሓሸዋ እዩ ዘሎ። ጓል ደንደን፣ ሳራ፣ ኣብቲ ፅሑፋትኪ ፀባ ደርሆ ዝጥዕም ትብል ቃል ብዙሕ ግዜ ተጠቒምክለኺ። ካብ ምንታይ ብገስ እዚ ፀባ ደርሆ? ናይ ጓሂ ነገር መግለፂ ግን ንምንታይ? ናይ ኤዲተራት ቀፅል ድሓን። እቲ ፀባ ደርሆ ኢልክ ክትዛረቢ ከለኽሲ፣ እቲ ምስ እንደካ ከማን ተዘራሪብናላ ነርና። እቲ ሰሚዕና ዘይንፈልጥ ዓይነት ኣዘራርባ ሲ እንታይ ንምግላፅ እዩ? እንታይ ንምግላፅ እዩ ክበርሀለይ ደልየ። ካሊእ ዋድ በለድ እንታይ ሓትት ኣሎ መሲሉኪ? ኣብ ምትርጓም እዛ መፅሓፍ ክሲ ብካሊእ ቋንቋታት እንተተፃሓፈት እውን ፅቡቅ እዩ፣ ግን ብዓረብ ክትፅሓፍ ተተኻኢላ ገለ ይብል ኣሎ። ወድ በለድ ሓውና እዩ። ክልቲአን ሓቢረ ሓተክ ኣለኹ ነዚ። ኦኬ፣ ኦኬ። ፅቡቅ ኣለኻ። እዛ ፀባ ደርሆ ትብል ቃል ኣብ ብዙሕ ሕጂ እየ ከማን ኣነ ርእየያ፣ እታ ሓቲማ ምስ ወፀት፣ እታ ትርጉማ ክነግረኩም እየ። ግን ኣነ ፈትኾን ክንዱ ኣይምደጋገምኩዋን። ኤዲተር፣ ኣብ ሕጂ ናይ ኤዲተራት ስራሕ እያ ነይራ። ኤዲተራት ሲ ሪዳንዳንት ማለት ዝደጋገም ቃል እንተሃልዩስ ኤዲት ክገብርዎ ነይርዎም። ከምቲ ዝተፀበኽዎ ማለት ከፊለ እየ፣ ብዙሕ እየ ከፊለ ንኤዲቲንግ፣ ብዙሕ ታሽም ግን ሓሊፉና ኣሎ። ማእረ እንዲሁ ከምዚ መፅሓፍ ማእረ ማለት እንዲሁ እኽሊ ዝኣርዮ በዓል ኣዴና። ሕጂ ብዙሕ ታይፒንግ ኤረር እውን ሓሊፉና ኣሎ። እዛ ትብላ ዘለኻ ቃል ከዓ፣ እዛ ፀባ ደርሆ ኣነ ፈትዋ እየ፣ ከም ቃል ብጣዕሚ እየ ትፈትዋ። ዘይትረኽቦ ነገር ማለት እዩ፣ ዘይርከብ ነገር ማለት እዩ። ወይ ክጥዕም ዝዕላልካስ ፀባ ደርሆ እኳ እዩ ዝጥዕም እንተኢለካስ ዘይርከብ ማለት እዩ። ዘይርከብ። ሕጂ ደርሆ ፀባ የብላ፣ ኣይትሕለብን እያ። ከምኡ ማለት እዩ። ሕጂ it's a say፣ እዞም ዓዲ ምሽ ሰይ ይብሉ፣ ከምዚ ንሓደ ነገር ሲ መግለፂ። ንኣብነት ሲ፣ ኣየ ክትፅብቕ ትቀዘፍ ይብሉ ዓድና። ሕጂ ክልተ ኔጋቲቭ እዩ። ክልተ ኔጋቲቭ፣ the result is positive ማለት እዩ። ግና ትቀዘፍ ክንደይ ከትፅብቕ እያ። ሕጂ ንክትቅዘፍ ኢሎም ኣይኮኑን፣ ንክቆትልዋ ኢሎም ኣይኮኑን ከምኡ ዝብሉ ዘለዉ። ነቲ መልክዕ ፅባቐ ናይታ ጓል ወይ ናይቲ ወዲ ንክገልፁ ኢሎም ዘምፅዎ ዘለዉ እዩ። እዛ ፀባ ደርሆ ከዓ ክሳብ ክንደይ ኣዝዩ መሳጢ ዝኾነ ዘረባ ዕላል እንድሕር ኮይኑ በቃ መግለፂት እያ። ምድግጋማ ግን ቁሩብ መልክዓ ከተህስሳ ትኽእል እያ። ፅብቕቲ ኣይኮነትን ምድግጋማ። ኦኬ። ካልአይቲ እታ ናይ ክስታይ ዝበልካኒ ናይ ምትርጓም እወ፣ ብፅቡቅ ማለት ፅቡቅ ፊድባክ ብብዙሓት ምስ መፀንስ ሓሲበ እየ። ግን መፅሓፍ ምትርጓም ሓደ ቋንቋ እንግሊዝ ዝኽእል ጥራሕ ኣይኮነን ክትርጉመልካ ዘለዎ፣ ናይ ምፅሓፍ ክእለት ዘለዎ ሰብ። ምክንያቱ ነታ መፅሓፍ ከም ትራንስሌት ክገብራ እንተኮይኑ ከም ዘላታ እንድሕር ትራንስሌት ገይርዋ ሂወት ኣይክትህልዋን እያ፣ ፅቡቅቲ ኣይክትመፅእን እያ። ማለት ላዛ ክትህልዋ እንተኮይና ክኢላ ሰብ ክኸውን ኣለዎ። ክኢላ ሰብ ክትርጉመልካ እንተኮይኑ ከዓ ገንዘብ ኣድልየካ። ምክንያቱ ክትመርፅ ንኣብነት ዕድልካ ገይርዎ ሲ ንኣብነት ኣብ ኦፕራስ ናታ ቡክ ላዕሊ ላዕሊ ትጥምት ዳ ከይትብልኒ እምበር። ሕጂ ኣብቲ ናይ ኦፕራ ቡክ ክለብ ትግርኛ ስለ ዝኾነት እያ እምበር እንተተኣቱ ነይራ እሞ ተመሪፃ እሳቶም ፋንድ ገብሩኻ፣ ብዙሓት ፀሓፍቲ ኣለዉ፣ ንፉዓት ዝኾኑ ፀሓፍቲ፣ ቅቡላት ፀሓፍቲ፣ ቅድሚ ሕጂ ቤስት ሴል ዘለዎም፣ ሪከርድ ዘለዎም ፀሓፍቲ፣ ንሳቶም ሕጂ ተረድኦም ንስኻ እዛ መፅሓፍ እዚኣ ሲ ከም ዘለዋ ቃል ብቓላ ዘይኮንስ ህይወት ዘሪኦም ከም ዝፅሕፍዋ ፈልጡ እዮም ንሳቶም። ሕጂ ትራንስሌሽን ክልተ ነገር እዩ። ሓደ ገንዘብ ኣድልየካ፣ ካልኣይ ተርጓማይ ከዓ ከይቀትላ ነታ መፅሓፍ ከዓ ክትጥንቀቕ ኣለካ። ወላ ብኣነ እምበር ምተሓጎስኩ ብዓረብ ተትትርጎም፣ በምሓርኛ ከማን ዝሓተቱ ሰባት ኣለዉ። ወላ በምሓርኛ ተትትርጎም ብዝኾነ፣ ወላ ብቋንቋ ተርኪሽ፣ ወላ ብቋንቋ ገለሲ፣ ፅቡቕ ነገር እዩ እኮ፣ ተፈትያ ኣላ ማለት እንድዩ ድሕሪ ኣብ ከምኡ በፂሓ። ግን ሓደ ዓብ ፀገም ናይ ትግርኛ መፅሓፍ ምዃኑ እዩ። ትግርኛ መፅሓፍ እንድሕር ኮይኑ ሓኒቑ ዝሕዘካ እቲ ቋንቋ እዩ። ምክንያቱ ብዙሕ ኣንባባይ የብሉን፣ ብዙሕ ኤክስፖዠር የብሉን። ስለ ዘይብሉ ከዓ ተፈላጥነት ሕፁር እዩ ዝኸውን። ንሕና ከዓ ኣብ ከምኡ መድረክ ኣይበፅሕናን ዘለና። ከምዚ ንፀሓፋይን ንመፃሕፍቱን ኢንቨስት ጌርናስ ክትርጉሞ፣ እዛ መፅሓፍ እዚኣ ንኣብነት እንታይ ዝበሉኒ ሰባት ኣለዉ፣ ቻፕተርስ፣ ብዙሕ ቻፕተር ስለ ዘለዋ ሲ ቀሊል እዩ ከማን ፊልም ክትሰርሓ ወይ ሲሪስ ክትሰርሓ፣ ተኸታታሊ ዝሸው ማለት እዩ። ብእንግሊዝ ተትትርጎም ነይራስ እዚ ሸዋት ዝስራሕ ሲ ስቕ ኢሉ ሃጠው ቀጠው ስቶሪ ኣሎ። እዚኣስ ከመይ ዝበለት ሸው ምተሰርሐት፣ ብዙሓት ኤርትራውያን ከዓ መሳተፈት፣ ኤርትራውያን ተዛረብቲ ቋንቋ እንግሊዝ ከዓ መሳተፈት፣ ብዙሕ ናይ ስራሕ ዕድል ከዓ ምፈጠረት። ብዘይካቲ ታሪካዊ ሸነኽ ማለት እዩ፣ ሚንስ ኦፍ ኢንካም እውን ምኾነ ዝብሉኒ እውን ሰባት ነይሮም። ስለዚ ፅብቕቲ ዘረባ ኣልዒልካ ግና ክስርሓላ ዘለዋ እዩ። በይነይ ክገብራ ዘይኮንኩስ ፋንድ ዝገብረካ ኣካል ወይ ዝምውለካ ኣካል የድልየካ። ኣለስ ኣቢለ መፅሓፍ ምሕታም፣ ቀፅሊ። መፅሓፍ ምሕታም ገንዘብ ብጣዕሚ ሓተካ እዩ። ብፍላይ ኣብዚ እዋን እዚ ከዓ ወረቐት ከቢሩ ስለ ዘሎ፣ ኣዝዩ ድሕሪ ኮቪድ ወረቐት ከቢሩ ኣሎ። ምክንያቱ ጉልበት ስኢኖም ኣለዉ፣ ብዙሕ ነገር እዩ ተሳኢኑ። እተን ዓበይቲ ናይ ወረቐት ኤክስፖርተርስ ዝበሃላ ካናዳን ሽወደንን ከይተረፈ ብከምዚ ዝኣክል ተተንኪፈን እየን። ኣዝዩ ብክቡር እዩ ተሓቲሙ። ሕጂ ናተይ መፅሓፍ ኣብ ኒው ጀርሲ ኣብ ካሳሁን ቸኮል ካሕትሞ ከሎ ዳርጋ ብ4 ብ5 ዶላር ንሓደ መፅሓፍ ብዩኤስ እዩ ተሓቲሙ። It's very expensive። መጓዓዝያ ኣሎ ዝቐትለካ፣ መጓዓዝያ ብጣዕሚ እዩ ዝቐትለካ። ከቢድ ስለ ዝኾነ፣ 700 ሚሊግራም ስለ ዝኾነ እታ መፅሓፍ፣ ሕጂ ክብደት ከዓ ስለ ዘለዋ፣ ቦታ እውን ስለ ትሕዝ ከዓ ኣብቲ መጓዓዝያ ከዓ ቅትል እዮም ደብሉካ። እዚ ንእሽተይ ሓበሬታ ንእግሪ መንገደይ ክበኩም ኢለ እየ። ክትፅሕፉ ትሓስቡ ተለኹም ኮንኩም ገንዘብ ከዓ ቅሙት ኢኹም። Thank you። ዋል ለንደን ማይክ ሒዝኪ ኣለኺ፣ እንታይ ገለ ሕቶ ኣለኪ ድዩ? ዛንታና እንታይ ኢኻ ክትብል ደሊኻ ነርካ? እዋ ሃዲድካና ደኣ እምበር እስኻ ኣጥፊእካልና ሕቶታትና እምበር። ብዝኾነ ሳሪና፣ ኣነ ሓንቲ ሕቶ ኣላትኒ፣ ምናልባት መካትዒ ትኾነና። ኣብ ናይ ዓካዓካ ቁሩብ ገሊፅክያ ነርኪ፣ እታ ከቨሬጅ ናይታ መፅሓፍ ፀላም ሳንዱቅ ኢልክያ፣ ስለምንታይ ኢልክያ ኢሉኪ ነይሩ እሞ ገለ መግለፅታት ሂብኪ ነርኪ። ሕጂ ሲ ተትገልፅልና ተተብርህልና እንተዘይተሓቲታ፣ ዋይ ፀላም ሳንዱቅ፣ ነፋሪት በለስ ኣውያት ኣብ ዘይብላ ሰዓት ፀላም ሳንዱቅ ትድለ። ኣብዚኣ ግን መላስ ኣውያት ኣለናያ፣ ኣለኽያ፣ ኣለዉ ብዙሃት። ሕጂ ሲ ብኸመይ እያ እታ መፅሓፍ ተመሪፃ ክብል እየ። እዚ ነዊሕ ሓቲትናያ እንዲና፣ ደንጊኺ ስለ ዝመፃኺ እምበረ ኩሉ ተሓቲቱ እዩ እዚ። ግን ሳላ ደሓን። ተሓቲቱ ደሓን፣ ደሓን። ኣነ እውን ሰሚዐያ እየ፣ እታ ምክንያት ሰሚዐያ እየ። ኣብ ናይ ዓካዓካ ድሕር ደልየ ድማ ተመሊሰ ክሰምዓ እየ። ሕፅር ኣቢላ ክትነግረና ሕጂ ደሓን። ኦኬ ሳራ። ወይ ከይደቀሰት እያ ሓዲራ በለኒ። ካብ መታን ክኸውን ኢለ እምበር ኣዕሊለያ እውን ነይረ እየ። ኣብ ነፋሪት ዘሎ ክልተ ኣካል እዩ፣ ክልተ ሳናዱቕ እየን። ሽግር ከጋጥም ከሎ እቲ ኩሉ ፀገማት ኣብኡ እዩ ዝፀንሕ ተሰኒዱ። ሕጂ እቶም ገለ ፀገም ምስ ኣጋጠመ እቶም ክኢላታት ከይዶም ነቲ ፀለምቲ ሳናዱቕ ፍትሽወን እሞ ፀገም ናይቲ ፓይሎት ይኹን ናይቶም ተጓዓዝቲ ኣብኡ ተሰኒዱ እዩ ዝፀንሖም። ዝተዛረብዎ ይኹን ዝተባሃሃልዎ ይኹን ኣብ ከርሲ እተን ፀለምቲ ሳናዱቕ እዩ ዝፀንሕ። ስለዚ እዚኣ ድማ ፀላም ሳንዱቕ ናተን ናብ ዕድመ ናተይን ናትክን ገነት ኢና ዝተሰለፋ ተጋደልቲ ፀላም ሳንዱቕ ናተን እያ። ነጋሪት ፀገመን ከም ፍወሳ ዝረኽባላ ሳንዱቕ እያ። እዛ ሳንዱቕ እዚኣ ተፈዊስና ንኸውን ኢለ ሓስብ በዛ ሳንዱቕ እዚኣ ኣቢልና። ስለዚ ነዚ ትመስል። ነታ ስእሊ ኸ፣ እታ ስእሊ እውን ሓታ ምድጋም ስለ ዝኾነ ሲ እታ ዓይኒ፣ ናታ ዓይኒ ዝመለስት እያ። ነነ እኽልቲ ብዝፀበቐ መልክዓ ከማን ካብ ቅድሚ ሕጂ ዝሰማዕክዋ ኢኺ ገሊፅክያ። ደሓን እኽልቲ እያ፣ ፅብቕቲ። ኦኬ። እተን ኣዒንቲ ከዓ ትፈልጥዮ ኢኺ ንስኺ። ኩሉ እቲ ገረብ ዓይኒ ነይርዎ እዩ። ኩሉ እቲ ገረብ፣ እቲ ሓመድ ዓይኒ ነይርዎ እዩ። ኩሉ እቲ ስንጭሮታት ዓይኒ ነይርዎ እዩ። ስንጭሮታት ክትውክለለይ ዘእተኽዋ። ያ፣ ያ፣ ፅቡቅ ኣለኺ፣ ፅቡቅ ኣለኺ። ነቲ እንታይ ሽሙ ፈውሲ ትኾነና ዝበልክኒ ሲ ኣብኣ ኣስተባሂለ ኣዕሚቐ ጸኒሐ፣ ክሓስብ ጸኒሐ እሞ፣ ቀሊል ኣይኮነን ኣብ ውሽጣ ትረኽቦ ነገራት። ናይ ብሓቂ ንድሕሪት እዩ፣ እንታይ ክብለኪ እሞ፣ ዕንክሊል እኳ ኣይኮነን። ከምዚ ንድሕሪት ዝኸይድ ነገር ምሽ ኣለኪ፣ ከረውረው ኣቢሉስ ንድሕሪት ዓመታት መልሰካ። እቲ ዝበዝሐ ሕማም ድማ ኣብ ውሽጥኻ ምዕቋር እዩ። እንድሕር ወፂኡ፣ ውስኻ እውን ድሕር ዘኪርካዮ፣ ድሕር ተዛሪብካሉ፣ እሱ ባዕሉ ፈውሲ እዩ ናይ ብሓቂ። ስለ ከምኡ ኢኻ ድማ ምሳኻ ዝነበሩ ሰባት፣ ንሽግሮም፣ ሽግርካ ከማኻ ዓይነት ዝኣምሰሉ ሰባት ብዙሕ ግዜ ክትረኽቦም ከተዕልል ትደልየሉ ምኽንያት እሱ እዩ። ኦኬ። ጓል ደንደን ከዓ ሓደ መዓልቲ መፅሓፍ ክትፅሕፈልና እያ ብዛዕባ ጓል ደንደን፣ ጎቦ ደንደን ወይ ናቕፋ፣ ናቕፋን ጎቦ ደንደን። ናቕፋ እያ ትፈቱ። ናቕፋ ገለ ዝኽሪ ኣለዋ ናይ ናቕፋ። ስለዚ ናይ ጓል ጎቦ ደንደን ከዓ፣ እታ ጓል ደንደን ኢላ እንድያ ዝኣቱ። ብዚ እታ ደንደን ብዛዕባ ፅሒፍክላ ዶ ትኾን ኣብቲ መፅሓፍኪ ጎቦ ደንደን ገለ? ኖ፣ ኖ፣ ናይ ገጢመላ፣ ገጢመላ። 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 ንገነት ኢና ድማ ክንገጥም ኢና ንሕና እውን። ከምኡ ክንገብረላ። ያ፣ ያ፣ ደንደን፣ ጎቦ ደንደን፣ ናቕፋ፣ ኩሉ እዚ ዓበይቲ ሓውልቲ እዩ ነይሩ። ናይ ብዙሓት ተጋደልቲ ታሪኽ፣ ታሽሙ ገይሩ እዩ። ተዓቂቡ እዩ ዘሎ። ኣብ ውሽጢ እዩ ዘሎ። ያ፣ ጽቡቕ ኣሎ። ያ። ኦኬ። ኦኬ። ያ፣ ጽቡቕ፣ ጽቡቕ ግዜ ኢና፣ ጽቡቕ ግዜ ኣሕሊፍኩም ኣለኹም። ደንጉየ መፅየ ኣለኹ ኣነ እኳ። ደንጉየ መፅየ፣ ሕጂ ክትቀፅዕ፣ ብዙሓት መቕፃዕቲ ኣዚዞምልኪ ኣለዉ ብዙሓት መቸስ። እንታይ፣ ክልተ ሰለስተ ጅራፍ ሂብካኒ እንዲኻ፣ ካብ ላዕሊ ዳንታ ክትቀፅዓኒ ወደይ። ኣርባዓ ጅራፍ። ኣርባዓ ጅራፍ ትፈልጥ እንዲኻ? እዋ። ይቕዳሕ ኣሎ ድዩ? ይቕዳሕ ኣሎ ድዩ ሓውለይቶ? ኣኒ ድምሰስ ኤዲት ገብሮ ዮሃንስ። ኦኬ። እሞ መቕፃዕቲ ናይ ጓል ደንደን ርኢኻ፣ ሳራ ነዲኣ ክትርብሸን ከላ ክልተ ፃሕሊ ስለ ዝሰበረት ጾማ ኣሕዲረናኣ እሞ ጓል ደንደን ጾማ ትሕደር። ደሓን፣ ደሓን፣ ኢንደኬ ተኪኣትኒ እያ፣ ኩሉ ጸቢቓቶ እያ ኢንደኬ። ካልእ ሳራ፣ ካልእ ብጣዕሚ፣ ብጣዕሚ ዘስተብሃልኩሉ እቲ ከይዲ ናይቲ ቃልሲ ሲ፣ ጸገሞም ዝነበረ ኣብ ዝኾነ ቦታ ሞራል ዝህብ ሓይሊ፣ ደኺምካ ዘሳሊ ሓይሊ፣ ጠሚኻ ኣጆኻ ዝብል ሓይሊ፣ ኩሉ ኣይነበሮን። ሰብ በብናቱ ሞራል ሒዙ ጥራይ ዝኸይድ ነይሩ። ዝገረመትኒ ኣብ እንዳ 17 ዘጓነፈኪ ነገራት ብምሉእ እዚኣ ጽሕፍቲ ዘንብባ ሰብሲ እቲ ብጣዕሚ ግዕዘይ ነገራት ዲሲፕሊን ኣብኡ ዘይምንባሩ፣ ስነ ስርዓት ጌርካ ምዝራብ ገለ ገለ ዘይምንባሩ ብምሉእ እቲ ቅርጺ ናይቲ ውድብ ዝገልጽ እዩ ኖኒ። ሕጂ ኣብኡ ብጣዕሚ ኣነ ነቲ ውድብ ኣዝየ ዋላ ብገለገለ ይፈልጦ ይኹን እምበሪ ኣዝየ፣ ኣዝየ ኣስተብሂለሉ ማለት እየ። ንኸይትሰርሕ ኣብቲ እዋንቲ ምስቲ ኩሉ ዝነበረኪ ጸገማት እንተወሓደ፣ ክርድኣ ነይርወን፣ ክሕበራ ማለት እየ። ስለምንታይ እዛ ብጸይትና እዚኣ መጽያ ዘላ፣ እዝን፣ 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 እዝን ጸገም ኣለዋ። ስለዚ ኩሉ መዳያዊ ሓገዝ የድልያ እዩ። ኣብኡ ሕኪ ንዓኺ ግን ዝደቁስ ጥራይ ኖኒ፣ ርእሲ ዝህብ ዘይኮነ፣ ትብዓት ዝህብ፣ ሞራል ዝህብ ዘይኮነ፣ ዝደቁስ እዩ ኖኒ። ንሳ ኸኣ እታ ከይጠቐስኳ ክሓልፍ ኣይደልን እየ ኢለ ማለት እየ። ጽቡቕ ኣለኻ። ዝያዳ ከማን ገነት ኣላ፣ ትርሓስ ኣላ ከማን ክገልጾ ክእላ እየን ተጋደልቲ ስለ ዝነበራ። ወላ ኣነ ከማን ናይ ብሓቂ እንዳ 17 ከምቲ ዝድለ ኣይገለጽክዎን። ስለ ዝጸላእክዎ፣ እቲ ከምኡ ዓይነት ከኣ ብዙሕ እውን መልእኽቲ ነቲ ሕብረተሰብ ኣየሕልፍን ኢለ ስለ ዝሓሰብኩ፣ እቲ ኣዝዩ ዘኽፍእ ከማን ኣይጸሓፍክዎን ኣነ ክነግረካ። ጎስየዮ፣ ጎስየዮ ሓሊፈ እየ። ኩሉ ግዜ፣ ከነስተባህለሉ ዘለና ነገራት ኣሎ። ንኣብነትሲ፣ ገለ ሽግር ከጋጥመና ከሎስ ኣብ ክንዲ ነንሕድሕድና ንበኣሲ ነቲ ሲስተም ኢና ክሪቲሳይዝ ክንገብር ዝግባኣና። ንሕና ግን ኩሉ ግዜ እንታይ ንገብር? ነቲ ሲስተም ንርስዖ እሞ ነንሕድሕድና ንተሃናኾት። ሕጂ እቲ ሲስተም ከዓ እንታይ ይረክብ መሲልካ? ግዜ ይሽምት፣ ነዊሕ ንክኸይድ። ወላ ሕጂ እዛ ዘላ ኣብ ዓድና ንረኣያ። ኣብ ዓድና ሲ ሰብሲ ብማይን ብሉሽን እዩ ክዛረብ ዝውዕል። ካልእ ዘረባ የብሉን ሰብ። ስለምንታይ እንድሕሪ እቲ ሲስተም ከምኡ ከም ዝኸውን ነቲ ሕብረተሰብ እዩ ገይርዎ። ሕጂ ንመን ኢኻ ግን ክትተብሎ ዝግባኣካ? ጀሪካን ደይመላእኩ ኣነ ኢልካ ምስ ጎረቤትካ ክንድትበኣስ ክንድትጓጠጥ ነቲ ሲስተም ኢኻ ክትገጥሞ ዝግባኣካ። ልክዕ ኣብ ገድልኻ ከምኡ እዩ ነይሩ። ንሕና ሲ ኣብቲ ሓራስ ኮንካ ኣብ 17 ምስ ኣተኻ ብፍላይ ናይ ሰራዊት ማለት እዩ ክልተ ዓለም እንዲ ነይሩ እቲ ገድሊ ከምቲ ዝገለፅክዎ ኣብ ክፍልታት ዝነበራን ኣብ ሓይልታት ዝነበራን ተጋደልቲ በበይኑ እየን ዝነብራ ነይረን። ሕጂ እተን ምስ ሓረስካ መፈጠርካ ኢኻ ትፀልእ ኣብ ሓይልታት ጓል ምዃንካ ጓል ኣንስተይቲ ምዃንካ ናይ ምስ ወዲ ተባዕታይ እንተረተ እንተቐሪብካ ናይ ክትጠንስ ዘለካ ዕድል ተኽእሎ ኣሎ። ቢካዝ እቲ ሳይንስ እዩ፣ ሳይንስ እዩ። እቲ ወዲ ይኮነን ዝጠንስ፣ እታ ጓል እያ ትጠንስ። እንድሕር ጠኒሳ ድማ ኣብ ኣይኮነትን ነቲ ቆልዓ ክትወልዶ እንዳ 17 እያ ክትኣቱ። ኣብ 17 ምስ ከደት ከዓ ሲኦል እዩ እቲ ህይወት ኣብኡ ዘሎ። ስለምንታይ ሲኦል ኮይኑ ተልካ እቲ ሲስተም ኣብኡ ዘሎ ኣዝዩ ሕማቕ ስለ ዝኾነ ነንሕድሕደን እተን ደቂ ኣንስትዮ ሓደ ኣይፋተዋን እየን፣ በፍፁም ኣይፋተዋን እየን ይበኣሳ። ሕጂ ኣነ እዚኣ ይፀልኣ እየ። ደቂ ኣንስትዮ ንደቂ ኣንስትዮ ኣይፋቐራን እየን ዝበሃል ዘረባ ኣሎ። ከም ደይንፋቐር ግን ተጌርና ኢና እምበር ንፋቶ ኢና። ብጣዕሚ ኢና ንፋቶ ደቂ ኣንስትዮ። ወላ ሳባ ኣብ መፅሓፋ ጠቒሳቶ ኣላ። ንህዝባዊት ስለምንታይ ድያ ትፈትዋ? ንህይወት ትፈትዋ። ንካልኦት ደቂ መስርዓ እኮ ትፈትወን እያ። መማኽርታ እንድየን። ጓል ትፋቶ እያ። እቲ ሲስተም ግን ከም ዘይንፋቶ ገብሩና ነይሮም። ንኸይንፋቶ ድማ ባይታ ይንፀፍ ነይሩ። ሕጂ እተን ተጋደልቲ ሓራሳት ግዜ ይነበረንን ኢሂን ሚሂን ክበሃሃላ፣ ደቀን ከዕብያ፣ ምስ ደቀን ፍቕረን ክገላለፃ፣ ንደቀን ከጥብብኦም፣ እንዳጥበብኦም ነቶም ደቀን ከዕልላ ምስ ደቀን፣ ሽዑ እቲ ፍቕሪ ናይ ደቀን ኣደን ውላድን ዝህነፅ። ግዜ ይነበረንን እዚኣተን። ሙሉእ መዓልቲ ኣዕኑድ ክቆርፃን ህድሞ ክሰርሓን መግቢ ናይ ሓባር ክሰርሕ ኩሉ ናይ ሓባር እዩ ምሽቲ ህይወት። ሕጂ መፈጠረን ፀሊአን ቆልዑተን ክሞቱለን እሞ ሞይቶምለን ቆልዑተን ክምለሳ ዝደልያ ብዙሓት እየን ነይረን። ምስ ሞተ ቆልዐንሲ ወይ ተኻሪጁ እንድዩ ኢለንሲ ጨርቂ ጥቕልል ጥቕልል ኣቢለንሲ ከይበኸያ ከየበላ ከዳ። ውላድካ እኳ እዩ፣ ካብ ነፍስኻ ድወፀ እኳ እዩ። እዚ ሕጂ ኣደነትና ተሓዲግና ነይርና ማለት እኮ፣ ኣደነትና ተገፊፍና ማለት እኮ እዩ። ሕጂ ሰብ ግን ኣይርድኦን እዩ ነይሩ፣ ክርድኦ እውን ኣይደልን እዩ ነይሩ መስለኒ። ሕጂ ነቲ ሲስተም ኣብ ክንዲ ብዓንዳ ርእሱ ትቃወሞሲ ነንሕድሕድካ ትበኣስ። እዚኣ ሕጂ ኣነ ፅቡቕቲ እያ ከዓ ዘኪርካኒ፣ እዛ ናይ እንዳ 17 ዝርፅቐ ከምቲ ናይ ገለፅክዎ በል ኣነ ክነግራ። ምክንያቱ ፀሊአዮ እቲ መፅሓፍ ብዙሕ ዓይነት ሰብ ስለ ዘንብቦ፣ ኤዲት ገይረዮ ባዕለይ። ክፅሕፍ ከለኹስ ድሓር እዚ ስከልግሶ ኣለኒ ገለ ኢለ እምበር፣ ምውላድ ትፀልኣሉ እዋን እዩ ነይሩ። ምውላድ ምፅላእ ማለት ከዓ ሕማቕ ነገር እዩ፣ ኣይኮነን። ያ። ኦኬ፣ ሕጂ መን እዩ? ንዳል ክሓትት ደልዩ ኣሎ፣ ኢዱ ሓፍ ኣብል ኣሎ። ንዳል፣ ሕዛ ማይክሮፎን።